ኣምላኽ ይመስገን፣ እግዚኣብሔር ሰናይ እዩ። ጽቡቕ ግዜ ጸኒሕና። ንኹልኹም ብስም ጎይታና መድሓኒና የሱስ ክርስቶስ ሰላም ንዓኹም ይኹን። በዚ ኣብቲ ባክግራውንድ ኣብቲ ትርጉም እንታይ ዘላ፣ ኣይትፍራህ ኣይትሸበር ከኣ ትብል፣ ከምዚ ክገብራ እሞ እዚኣ እታ ኣርእስቲ ናይ ሎም መዓልቲ። ኣምላኽ ይመስገን፣ እዚ እግዚኣብሔር ብቓሉ ከምዚ ገይሩ ሂብና ኣሎ እሞ እግዚኣብሔር ዝተመስገነ ይኹን። ንቓሉ ከዓ እግዚኣብሔር ክሓልፎ እግዚኣብሔር ይባረኽ። ስለዚ ሓፂር ጸሎት ከዓ ክጽልየ። ጎይታ ነመስግነካ ኣለና ስለ ዝነበረና ግዜ ኩሉ ተመስገን። መንፈስካ ሓደ እዩ። ብሓቂ ድማ እግዚኣብሔር ኣብ ውሽጥና ዘሎ ንህዝብኻ ክትህቦ ዝደለኻ ቃል ብዝተፈላለየ መገዲ ስለ ዝሓለፈ፣ ከምኡ ድማ ሕጂ እውን ነቲ ተቐሪብና ዘሎ መኣዲ ቃልካ ስለ ዝሃብተሞ ነመስግነካ ኣለኹ እግዚኣብሔር። ኖ ጎይታይን ኣምላኸይን፣ ኣነ እውን ምስ ኣሕዋተይ ኮይነ ክመሃር፣ እዚ ኣይትፍራሕ ኣይትሸበር ተባሂሉ ዘሎ እማ ብኣይ ሓሊፉ ንኣሕዋተይ ድማ ክትንክፎም ብኢየሱስ ክርስቶስ ይጽሊ ኣለኹ። ኣብዚ ክፉእ ዘመን፣ ኣብዚ ኣዝዩ ኣሸጋሪ ዝኾነ ዘመን እግዚኣብሔር ቃል ተስፋ ስለ ዝሃብካና ክትህበና ስለ ዘለኻ ነመስግነካ ኣለና። ግዜና ባርኸልና፣ ብስም ወድኻ የሱስ ኣሜን። ኣምላኽ ይመስገን። ደንቅነ ትመላለሰኒ ዝቐነየት ቃል እንታይ እያ ነይራ? ክንኣትዎ ኢና፣ ከመይ ከምቲ መንፈስ ኣምላኽ ዝመርሓና እቲ ቃል እንዳሰፍሐ ምስ ከደ ኣብኡ ንኸይድ ንኸውን። ግን ከምዚ ይብለና ማለት እዩ። ኣማሌቃውያን ንደቂ እስራኤል፣ ነግሽ እውን ነቲ ሓሳብ ምስ ናይ በዓል ነህምያ ኣምፅኣቶ ነይራ ማለት እዩ። በዓል መን እዮም እዚ፣ እቶም ኣንፃር ነህምያ ዝተስኡ ንሳቶም በዓል ሰንለባጥ ማለት እዩ። ሕጂ ኣማሌቅ ድማ ኣብ መገዲ ፀኒሑ ከዓ ንህዝቢ እስራኤል ከዓ ናብቲ ክኸዶ ዝሓሰቦ ከዓ ኣብ መገዲ ኮይኑ ከዓ ውግእ ኣለዓዒሉ። ስለዚ እግዚኣብሔር ሽዑ እንታይ ኢሉ? ሙሴ ከዓ እንታይ ኢሉ እግዚኣብሔር ሽዑ? ኢድ ናብ ዙፋን እግዚኣብሔር ተላዒላ ኣላ እሞ ውግእ እግዚኣብሔር ምስ ኣማሌቅ ካብ ወለዶ ናብ ወለዶ ኢሉ። እንደገና እግዚኣብሔር ንዝኽሪ ኣማሌቅ ካብ ትሕቲ ሰማይ ፈፂሙ ክድምስሶ እየ ኢሉ ንመዘከርታ መፅሓፍ ከም ዝፀሓፎ የርእየና ማለት እዩ። ስለዚ ከልካሊና ዝኾነ ንኸይንኸይድ ዝገብረና፣ ከይንስጉም ዝገብረና፣ ክንወርሶ እንዳደለዮ ንኸይንወርስ ዝገብረና እዚ እግዚኣብሔር ከምኡ ሕነ ዝፈድየሉ ዘመን ኣሎ ማለት እዩ። እግዚኣብሔር ይመስገን። ስለዚ ኣሜን። ከምኡ እግዚኣብሔር ከምቲ ከልካሊ ዝኾነ ከይንኸይድ ዝገብረና፣ ከይንስጉም ዝገብረና፣ ደድሕሬና ዝመፅእ ብቕድሜና ዝፀንሕ ኩሉ ናይ ፀላኢ ነገር እግዚኣብሔር ኣቐዲሙ ነገራት ኩሉ ዘፀብቕ ኣምላኽ እዩ እሞ ኣምላኽ ይመስገን። ነቲ ክንወርሶ ዘለና ክንወርሶ ኢና፣ ነቲ ክንሰግሮ ዘለና ከስግረና እዩ ኣምላኽና። ብሓይልና ዘይኮነ ብሓይሉ ማለት እዩ። እግዚኣብሔር ይመስገን። ኣሜን። ማርቲ ኣብታ መዝሙር እግዚኣብሔር ሓይለይ እዩ መዝሙረይ እዩ ትብል ሲ፣ ሙሴ ከምኣ ኢሉ ዘሚሩ ኣሎ። ካብ ግብፂ ምስ ወፁ ባሕሪ ምስ ተሳገሩ እግዚኣብሔር ሓይለይ እዩ ኢሉ ዘሚሩ። ንዕኡ እውን ክንሪኦ ኢና። እግዚኣብሔር ኣምላኽ ይመስገን። ስለዚ ከም መእተዊት ጥቕስና ኣብ ዘፀኣት 14 ምዕራፍ ካብ 13ን 14ን ከምዚ ዝብል ቃል እግዚኣብሔር ነንብብ። ሽዑ ሙሴ ነቶም ህዝቢ ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም ኣይክትርእይዎምን። እግዚኣብሔር ክዋግኣልኩም እዩ እሞ ህድኡ በሎም ይብል። ኣምላኽ ይመስገን። ስለዚ እዩ ሎሚ ትሽበር ነፍሲ፣ ሎሚ ትፈርህ ነፍሲ፣ ሎሚ ትጭነቕ ነፍሲ ሎሚ ምድሓን ክኾነላ እዩ። ስለዚ እግዚኣብሔር ሎሚ ንሓደ ሰብ ክዛረብ እዩ ማለት እዩ። በዚ ካብኣቶም ኣነ ሓደ እየ ኢልና ንርእስና ክንወስዳ ይግብኣና እዩ። ኣምላኽ ዝተመስገነ ይኹን። እምበኣር ደቂ እስራኤል ስለምንታይ እዩ እዚ ተዋሂብዎም? ስለምንታይ እዩ እግዚኣብሔር ንሙሴ ንደቂ እስራኤል እዚ ቃል እዚ ተዛሪብዎም ድሕር ደኣ ኢልና ኩላትና እቲ ታሪኽ ንፈልጦ ኢና። እንታይ ደቂ እስራኤል ሲ ን430 ዓመት ዝኸውን ኣብ እስራኤል ብመግዛእቲ፣ ብምጭናቕ፣ ብብዙሕ ሽግር ዝሓለፉሉ ዘመን፣ እግዚኣብሔር ድማ ነቲ ግዜ ቆፂሩ ከዓ ህዝቡ ከም ዝዘከረ፣ ህዝቡ ከም ዝሓሰበ እሞ ንሙሴ ከዓ ከም ዝለኣኾ፣ ስለዚ ድሕሪ ክንደይ ክርክር፣ ድሕሪ ክንደይ ግዜ፣ ድሕሪ ክንደይ ሞገተ ድማ ሙሴ ንደቂ እስራኤል ሒዝዎም ናብ እስራኤል ክብገሱ ከለዉ ዝኾነ ዘጋጠመ ነገራት ስለ ዘሎ፣ ስለዚ ደቂ እስራኤል ድማ ኣብዚ ኩነታት እዚኦም ብፍርሃትን ተጨናኒቖም ከለዉ እዚ ሓሳብ እዚ ዝመፆም ዘሎ ማለት እዩ። እቲ ቃል ኣምላኽ ኩልና ከም እንፈልጦ እቲ ምዕራፍ 14 ካብ መጀመርታ ድሕሪ ርኢናዮም፣ ደቂ እስራኤል ምስ ቀረቡ፣ ክሰግሩ ምስ ቀረቡ፣ ናብቲ መገዲ ምስ ከዱ እንታይ ይብለና? ባሕሪ ኣብ ቅድሚኦም ይፀንሖም፣ ብድሕሪኦም ከዓ ደቂ እስራኤል ግብፃውያን ከዓ መፂኦሞም። ስለዚ እዩ ብቕድሚትን ብድሕሪትን ኮይኑ ነገራት ተዋጊእዎም። ኣብ መቓረቑሮ እዮም ኣትዮም። ከምዚ ሳንድዊች ከምኡ እዮም ኮይኖም ማለት እዩ። ከይከዱ ባሕሪ ኮይንዎም፣ ብድሕሪት ከይምለሱ ግብፃውያን መፂኦሞም። ስለዚ ኣብ ልዕሊ ሙሴ እዮም ሽዑ እንታይ ኢሎም ተላዒሎም ማለት እዩ። ንምንታይ ኣብዚ ሕጂ ኣምፂኻና? ስለምንታይ በዚ ሓሊፍና? ኣብኡ ዶ ይመሓሸና ነይሩ? ሞት ብምማቱ ኣብ ግብፂ ዶ ኣይመሓሸና ነይሩ? ኣብኡ ዶ ኣይመሓሸናን ኢሎም ኣብ ሙሴ ምስ ኣጉረምረሙ፣ ሽዑ ሙሴ እንታይ ኢልዎም? ኣጆኹም ኢልዎም። ነቲ ህዝቢ ከህድኦ ከሎ ኢና ንርኢ። እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ ትርእይዎም ግብፃውያን ደጊምኩም ኣይትርእይዎም ኢኹም፣ ኣይክትርእይዎም ኢኹም ይብለና ማለት እዩ። ኣምላኽ ዝተመስገነ ይኹን። ሎሚ ዘጨንቑና፣ ዘሸግሩና፣ ብዝተፈላለየ መገዲ ኣብ ህይወትና፣ ኣብ ኩሉ ነገራትና ዝኸቡና፣ ብዝተፈላለየ መገዲ መልክዑ እንዳቀያየረ ዝመፅእ ናይ ፀላኢ ነገር፣ እዚ እግዚኣብሔር ብቓሉ ይብለና ኣሎ፣ ኣይክትርእይዎም ኢኹም፣ ንኹሉ ግዜ ኣይክትርእይዎም ኢኹም፣ ካባኹም ክሃድሙ እዮም፣ ክርሕቁ እዮም ኢሉ ተስፋ ይህበና ከም ዘሎ ኢና ንርኢ ዘለና ማለት እዩ። ኣምላኽ ይመስገን። ኣምላኽ ዝተመስገነ ይኹን። ስለዚ እቲ ጉዕዞ ክንሪኦ ከለና እግዚኣብሔር ኣቐዲሙ እንታይ ኢሉ ኣሎ? ኣነ ኢሉ ኣብ ቁፅሪ 4፣ 14 ምዕራፍ፣ ንልቢ ፈርዖን ከትርሮ እየ፣ ንሱ ኸዓ ደድሕሪኦም ስዒቡ ክሰጎም እዩ። ብፈርዖንን ብኹሉ ሰራዊቱን ክኸብር እየ፣ ግብፃውያን ድማ ኣነ ኣምላኽኩም ከም ዝኾኑ ክፈልጡ እዮም ኢሉ ተዛሪቡ ከም ዝነበረ፣ ካብኡ ንኔው እግዚኣብሔር ንሙሴ ተበገስ ኢልዎ ተበጊሱ ክኸይድ ከሎ ኢና ንሪኦ። ስለዚ ኣብቲ ሓሳብ እንድሕር ደኣ ኸድና ኣብ ቁፅሪ 21 እንታይ ይብል? ኣብ ዘፀኣት 14 እየ ዘለኹ። ሙሴ ድማ ኢዱ ናብ ባሕሪ ዘርግሐ፣ እግዚኣብሔር ከዓ ነቲ ባሕሪ ለይቲ ብምልእታ ብብርቱዕ ንፋስ ምብራቕ ኣልጊሱ ነቲ ባሕሪ ኣንቀጾ፣ እቲ ማያት ከዓ ተመቕለ። ደቂ እስራኤል ድማ በቲ ንቑጽ ማእከል ባሕሪ ኣተዉ። እቲ ማይ ከዓ ብየማነ ጸጋሞም ከም መንደቕ ደው በለ። ግብፃውያን ድማ ኩሎም ኣፍራስን ፈርዖንን ሰረገላታቱን ፈረሰኛታቱን ደድሕሪኦም ገስጊሶም ናብ ባሕሪ ኣተዉ። ኮነ ከዓ ሓለዋ ኣጋ ጽባሕ ምስ ኮነ እግዚኣብሔር ካብቲ ዓንዲ ሓውን ካብ ደበናን ናብ ሰራዊት ግብፃውያን ጠመተ። ንሰራዊት ግብፃውያን ኣሸበሮም። ነቲ ሰረገላታቶም ከዓ መንኮራኹሩ ኣምለቖ። ብጭንቂ ተጓዓዙ። ግብፃውያን ከዓ እግዚኣብሔር ኣብ ክንድኦም ምስ እግዚኣብሔር ይዋጋእ፣ ምስ ግብፃውያን ይዋጋእ ኣሎ እሞ ካብ ቅድሚ እስራኤል ንህደም በሉ ይብለና። ስለዚ እግዚኣብሔር ይመስገን። እቲ ኣብ ቅድሚኦም ዝነበረ፣ እቲ ኣብ ቅድሚኦም ኮይኑ ዘጨንቖም ዝነበረ ሓደ ቀዳማይ እቲ ባሕሪ እዩ ነይሩ። ነቲ ባሕሪ ግን ሙሴ እንታይ ንሙሴ ኢልዎ? ኢድካ ኣልዕል ኢልዎ ማለት እዩ። ስለዚ ነገራት ኢድ ምልዓል ኣዝዩ ኣገዳሲ ነገር እዩ። ናብ እግዚኣብሔር ኢድና ከነልዕል ከለና ዝኸውን ነገር ኣሎ ማለት እዩ። ደቂ እስራኤል ሙሴ ናብ እግዚኣብሔር ኢዱ ከልዕል ከሎ ነገራት ዝኸውን ዝነበረ ድሕር ደኣ ርኢና፣ ሓደ እንታይ ቀዳመይቲ ዝረኣናዮ ኣብ ግብፂ ከለዉ እግዚኣብሔር 10 ተኣምራት እዩ ገይሩ። ኣብዘን 10 ተኣምራት ግና እተን ትሽዓተ ተኣምራት ኢድ ብምዝርጋሕ እየን ኮይነን። ኩለን እተን ረኣናየን ንሪኤን ማለት እዩ። ድሕሪ ደኣ ተመሊስና ርኢናየን፣ ኢዱ ክዝርግሕ ከሎ፣ ሙሴ ኢዱ ክዝርግሕ ከሎ፣ እታ በትሪ ሒዙ ኢዱ ክዝርግሕ ከሎ፣ እዘን ኩለን ተኣምራታት ይፍጸማ ነይረን። እታ 10ይቲ ግን ብኢድ ምዝርጋሕ ኣይኮነትን ነይራ። ንሳ ናይ ቦኽሪ ዘበለ፣ ቦኽሪ ፍጥረት ዘበለ ናይ ደቂ እስራኤል፣ ናይ ግብፃውያን እግዚኣብሔር ዝቐተለላ ወይ ከዓ ዝቐተለላ ግዜ ስለ ዝኾነት፣ ንዓኣ ብደም ምልካያ ምልክት ብምግባር እዩ። እቲ ቦኽሪ ናይ ግብፂ ክቐትል ከሎ እግዚኣብሔር ሲ ንደቂ እስራኤል እውን ንስኻትኩም እውን ሲ ኣብቲ በሪ፣ ኣብቲ ደንበ ገዛኹም ኣብኡ ደም ልኸዩ። ስለዚ እቲ መልኣኽ ሞት ክመፅእ ከሎ መታን ክሰግረኩም፣ መታን ክሓልፍ ሲ ምልክት ግበሩ ኢሉ ማለት እዩ። ኣብዚኣ ግን ኣምሪፆም እዩ ደቂ እስራኤል ግበሩ ኢልዎም እዩ። እንተዘይገብሩ ነይሮም ኣይምድሓኑን ነይሮም ማለት እዩ። ስለዚ እተን ትሽዓተ ተኣምራት ግና ብኢዱ ንላዕሊ እንዳልዓለ እቲ ተኣምራት ክኸውን ከሎ ኢና ንርኢ ማለት እዩ። ስለዚ ኣብ ኢድ ምልዓል ዝኸውን ነገራት ኣብ መጽሓፍ ቅዱስና ክንርኢ ንኽእል ኢና። ሓደ ንሱ ኢድ እግዚኣብሔር ክትለዓል ከላ፣ ኢድና ክነልዕል ከለና ናይ እግዚኣብሔር ኢድና ሓያል ስለ ዝኾነት፣ ብርትዕቲ ስለ ዝኾነት፣ ንሳ ክትሰርሕ ትጅምር ማለት እዩ። ኢድ እግዚኣብሔር ትሕይል ካብ ኢድና፣ ኢድ እግዚኣብሔር ትኸብድ ካብ ኢድና፣ ኢድ እግዚኣብሔር ትፍውስ ካብቲ ንሕና ንገብሮ ማለት እዩ። ንሕና ኣይኮንና ንገብር፣ እግዚኣብሔር እዩ ዝገብር። ኣብ ግብሪ ሃዋርያት 4ይ ምዕራፍ ቁፅሪ 29 ድሕር ዳሪና፣ ግብሪ ሃዋርያት እሞ ንርኣይ፣ 4ይ ምዕራፍ ቁፅሪ 29። ኢድ እግዚኣብሔር፣ ብዛዕባ ኢድ እግዚኣብሔር ንእሽተይ ክንርኢ። ግብሪ ሃዋርያት 4ይ ምዕራፍ ቁፅሪ 29 እንታይ ይብል? እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩስ ብሓቂ ሄሮድስን ጲላጦስን ምስ ኣህዛብ ምስ ዓሌታት ኮይኖም ነቲ ንስኻ ዝቐባኻዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምፅራር ተኣከቡ። ሕጂ ድማ ጎይታይ ናብ ምፍርርሆም ርአ፣ ብስም እቲ ቅዱስ ወድኻ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ ይብል ማለት እዩ። ኣምላኽ ይመስገን። ስለዚ ንሕና ኢድና ክንዝርግሕ ከለና ናብ ላዕሊ፣ እግዚኣብሔር ከዓኒ ኢዱ ናብ ታሕቲ እዩ ዝዝርግሕ። ንሕና ካብ ነገራትና ኢድና ከነልዕል ከለና ናይ እግዚኣብሔር ኢድ ከኣ ትሰርሕ። ንሕና ነገራትና ኢድና ከነልዕል ከለና ናይ እግዚኣብሔር ኢድ ትፍውስ። ንሕና ኣእዳውና ናብ ላዕሊ ከነልዕል ከለና እግዚኣብሔር ከኣ ኢዱ ንታሕቲ። ነገራትና ባዕልና ኢድና ከነንብር ከለና ግን እግዚኣብሔር ኢድ ሰብ ሓሊፋ ክትሕግዞ ኣይደልን ስለ ዝኾነ ኢዱ እዩ ዘልዕል። ስለዚ ንሕና ይሕሸና ኣብ ነገራትና ኩሉ ኢድና ምልዓል፣ ኣብ ነገራትና ኩሉ ኢድና ሓፍ ምስ ነብል እግዚኣብሔር ኢዱ ክሰርሕ ክንሪኣ ኢና ማለት እዩ። ከምኡ እውን ኣብ ግብሪ ሃዋርያት 11:21 ከምኡ ዝብል ሓሳባት ኣሎ። ግብሪ ሃዋርያት 11 ቁፅሪ 21፣ ኢድ እግዚኣብሔር ምሳታቶም ነበረት፣ ብዙሕ ዝቁፅሮም ሰብ ድማ ኣሚኖም ናብ ጎይታ ተመልሱ ይብለና። ስለዚ ኢድ እግዚኣብሔር ድሕር ዳ ኣሎ ኮይኑ ኩሉ ግዜ እንታይ ኣሎ ማለት እዩ? ምርኮ ኣሎ። ኢድ እግዚኣብሔር ምሳና ድሕር ኣላ ኮይና እንሆ ወንጌል ክንነግር ከለና ምስላጥ ይመፅእ። ወንጌል ክንነግር ከለና ፍረ ይዝራእ። ወንጌል ክንነግር ከለና ሓድሽ ነገር ኣብ ህይወትና ይኸውን። ወንጌል ክንነግር ከለና እቲ ፍረ ዝዘራእናዮ ህያው ኮይኑ ስጋ ኮይኑ ይመፅእ እዩ ማለት እዩ። ብዝኾነ ኢድ እግዚኣብሔር ርኢና ኣለና ማለት እዩ። ኢድ ኣምላኽ ሓያል እያ። ኢድ እግዚኣብሔር፣ ኢድና ክነልዕል ከለና ናይ እግዚኣብሔር ነገር ከዓ ይኸውን ኢልና ክንርኢ ኢና ማለት እዩ። ኣምላኽ ይመስገን። ስለዚ እቶም ደድሕሪኦም ዝመፁ ነበሩ ፀላእቲ፣ እቶም ደድሕሪኦም ዝመፁ ዝነበሩ፣ ነቶም ዘጨንቕዎም ዝነበሩ፣ ንዓታቶም ድማ እግዚኣብሔር ከመይ ከም ዝገበሮም ክንርኢ ከለና፣ እቲ ባሕሪ ምስ ተመቕለ ግብፃውያን ደድሕሪኦም ኣትዮም እዮም። በቲ ንቑፅ ረጊፆሞ ከይዶም እዮም። እንተኾነ ግና ደቂ እስራኤል ምስ ወፁ እቲ እግዚኣብሔር ዝገበሮ ነገር ድሕር ዳ ርኢናዮ ሽዑ፣ እግዚኣብሔር ኣብ ቁፅሪ 24 ኮነ ኸዓ ሓለዋ ኣጋ ፅባሕ ምስ ኮነ እግዚኣብሔር ኣብቲ ዓንዲ ሓውን ኣብ ዓንዲ ደበናን ናብ ሰራዊት ግብፃውያን ጠመተ፣ ንሰራዊት ግብፃውያን ከዓ ኣሸበሮም ይብል ማለት እዩ። ስለዚ ደቂ እስራኤል እዮም ዝሽበሩ ነይሮም ቅድሚኡ። ኣብቲ ባሕሪ ከይተሳገሩ ከለዉ እቲ ሽበራ ኣበይ ነይሩ ድሕር ዳልና ኣብ ደቂ እስራኤል እዩ ነይሩ። ደቂ እስራኤል እዮም ዝጭነቑ ነይሮም። ደቂ እስራኤል እዮም ደእውዩ ነይሮም። ደቂ እስራኤል እዮም ኣዝዮም ተረቢሾም ዝነበሩ። እንተኾነ ግና እግዚኣብሔር ገፁ ምስ መለሰ ግና እቶም ዘሸብርዎም ዝነበሩ ንርእሶም ክሽበሩ ከለዉ ንርኢ ማለት እዩ። ሃሌሉያ። ሎሚ ዘሸብረና፣ ዘሸግረና፣ ዘጨንቐና፣ ንኸይንኸይድ ዝገብረና፣ ከይንሰግር ዝገብረና፣ ኣሸጋሪና ዝነበረ ተገምጢሉ ክሽገር ከሎ ክንሪኦ ኢና። ነገራት መሊሶም ክጭነቑ ከለዉ ክንሪኦም ኢና ማለት እዩ። ኣምላኽ ዝተመስገነ ይኹን። ኣብ ህይወትና ይኹን፣ ኣብ ናብራና ይኹን፣ ኣብ ቤተክርስትያንና ይኹን፣ ኣብዛ ከተማ ይኹን፣ ኣብ ሃገር ይኹን፣ እግዚኣብሔር ኢዱ ዝዝርግሓሉ፣ ኢዱ ገፁ ከዓኒ ናብ ፀላእትና ዝመልሰሉ ግዜ ክመፅእ እዩ። ኣምላኽ ይመስገን። ነቲ ሰረገላታቶም ከዓ መንኮራኹሩ ኣምለቖ ይብል። ስለዚ ስቴፕ ባይ ስቴፕ እተን ነጥብታት ክንሪአን ድሕር ደኣ ኮይና፣ መጀመርታ እግዚኣብሔር እንታይ እዩ ገይሩ ድሕር ደኣልና፣ እቲ ዝእመንሉ ዝነበሩ መንኮራኹሮም፣ እቲ ዝእመንሉ ዝነበሩ ሓይሎም፣ ዝነጥፍሉ ዝነበሩ፣ ዝጎይሉ ዝነበሩ፣ ዘንህሮ ዝነበረ እቲ ዕንክሊል ዘብል ዘጉይ ናህሪ ማለት ስፒድ ኣበይ ነይሩ ድሕር ደኣልና፣ ኣብቲ መንኮራኹር እዩ ነይሩ። ስለዚ መጀመርታ ንዑ እንታይ ገይርዎ? ኣምሊቕዎ። ስለዚ ከም ዘይከዱ ገይርዎ ማለት እዩ። ሃሌሉያ። እንሆ መንኮራኹር ጸላኢ ዘበለ ሕጂ እውን ይሰበር ብስም የሱስ። ሕጂ እውን ይሰበር። ደድሕሬና ዝጎይ፣ ደድሕሬና ዝነጥፍ ብኢየሱስ ክርስቶስ ዝተሰብረ ይኹን። ሎሚ ኣብዚ ዘለናዮ ዘመን ናይ ኮቪድ ሓይሊ ዝጎዮ ዘሎ ማለት እዩ። መንኮራኹሩ ይሰበር በኢየሱስ ክርስቶስ። ሎሚ እንዳጸለና ኢና ንቃል ኣምላኽ ክንካፈል። እግዚኣብሔር ይመስገን። ናህሩ ጠጠው ከብል ብስም የሱስ ክርስቶስ። እንሆ ጉዩ ጠጠው ከብል በኢየሱስ ክርስቶስ። መንኮራኹር ጸላኢ፣ መንኮራኹር ናይ ኮቪድ ብጎይታ ብኢየሱስ ክርስቶስ ይሰበር። ኣሜን። ብስም ኢየሱስ ይሰበር። ኣሜን። ካልኣይ እንታይ ገይርዎም? ኣምለቖሞ፣ ብጭንቂ ከዓ ተጓዓዙ ይብል። ስለዚ እቲ ዝኸድዎ ዝነበሩ ምንም ነገር ብዘይጨንቕ ነገር እዮም ተኣማሚኖምሉ ዝኸዱ ዝነበሩ ምስ መለቐ፣ ዳሕራይ እንታይ ክኾኑ ጀሚሮም ማለት እዩ? ንርእሶም እቲ ጭንቀት ናብኣቶም መፅዩ ማለት እዩ። ኣምላኽ ይመስገን። ሎሚ መጨነቕትና ክጭነቑ፣ ኣብ ኣእምሮና ጭንቀት ዝፈጥሩ ዘበሉ ኩሎም፣ ኣብ ህይወትና ጭንቀት ዝፈጥሩ ዘበሉ ኩሎም፣ እቲ ጭንቀት ናብ ርእሶም ይመለስ በኢየሱስ ክርስቶስ ስም። ጂሰስ። እንደገና ተጓዕዙ። ግብፃውያን ከዓ እግዚኣብሔር ኣብ ክንዶም ምስ ግብፃውያን ይዋጋእ ኣሎ እሞ ካብ ቅድሚ እስራኤል ንህደም በሉ። እግዚኣብሔር ይመስገን። ስለዚ እቲ ውግእ ናይ መን እዩ ድሕር ዳልና ናይ እግዚኣብሔር እዩ ኢልዎም እዩ። ስለዚ ኣይትፍርሁ፣ እግዚኣብሔር ክዋግኣልኩም ኢልዎም እዩ። ሕጂ እቲ ውግእ መን እዩ ዝዋጋእ ዘሎ ድሕር ዳልና እግዚኣብሔር እዩ ዝዋጋእ። ሕጂ ግብፃውያን ከ እንታይ እዮም ኢሎም? እዞም ህዝቢ እስራኤል ንሪኦም ዘለና ምንም መሳርያ የብሎምን፣ ምንም መዋግኢ የብሎምን፣ ሴፍ የብሎምን፣ ኩናት የብሎምን። ካበይ ኣምፂኦም እዮም እዚ ሓይሊ እዚ ዝዋግእዎ ዘለዉ? ክሳብ ሕጂ ነዚ ኣምላኽ እዚ ኣይፈለጥዎን እዮም ነይሮም። ክሳብ ሕጂ ግብፃውያን ነዚ ኣምላኽ እዚ ኣየለለይዎን ነይሮም። ንኣምላኽና ክነምልኽ ሕደጉና ክብሉ ከለዉ ናይ መን ኣምላኽ እዩ እናበሉ እዮም ዘባጭውሉ ነይሮም። ሕጂ ግን እንታይ ኢሎም? ኣምላኾም ኣብ ክንዶም ኮይኑ ይዋጋእ ኣሎ እሞ ኢሎም ካብ ቅድሚ እስራኤል ክሃድሙ ከለዉ ንርኢ። እግዚኣብሔር ኣምላኽ ዝተመስገነ ይኹን። እቲ ዘይረኣይ ኣምላኽ በቲ ግን ዝረኣይ ነገር ዝገብር ኣምላኽ ኢና ነምልኽ። ኖ ሰብ ንኣምላኽ ርእይዎ ብህይወት ነብር ኣይክእልን እዩ፣ ኣይረኣይን እዩ። ኣምላኽ መንፈስ እዩ ኢልና ኣሎ። ነገር ግን ብተግባራቱ ግና ማንነቱ ዝገልጽ ኣምላኽ እዩ። እሱ ማንነቱ ክገልጸልና ከሎ፣ ንሱ ናቱ ሓይሉ ብኣና ገይሩ ክገልጽ ከሎ፣ ንሱ ዘይረኣይ ዘይጭበጥ ክንሱ ነገር ግን ዝጭበጥ ነገር ክገብር ከሎ፣ ጸላኢ ኸ እንታይ ድብል ሽዑ? ካብ መን እዩ ዝሃድም ድሕልና? ካብ ኣምላኽ ዘይኮነስ ካባና እዩ ዝሃድም። ካብ ቅድሚ ግብፃውያን ሃደሙ እዩ ድብል። ካብ ግብፂ እስራኤላውያን ሃደሙ እዩ። ንእስራኤላውያን ክጥምትዎም ኣይክእሉን። እቲ ሓይሊ ናይ እግዚኣብሔር ናብ መን ኣርእይዎም ማለት እዩ? ንደቂ እስራኤል ኣርእይዎም። ኣምላኾም ሓያል እዩ። ኣምላኾም ተዋጋኢ እዩ። ኣምላኾም ሰዓሪ እዩ ማለት እዩ። ስለዚ እግዚኣብሔር ይመስገን፣ ኣምላኽና ሓያል እዩ። ኣምላኽና ተዋጋኢ እዩ። ኣምላኽና ሰዓሪ እዩ። እግዚኣብሔር ይመስገን። ስለዚ ጸላእትኻ፣ ጸላእትኺ እግዚኣብሔር ንዓኻ ተዋጊእልካ፣ ንዓኺ ተዋጊእልኪ ክርእዩ ከለዉ ካባኻ እዮም ዝሃድሙ፣ ካባኺ እዮም ዝሃድሙ። ሃሌሉያ። ስለዚ ጸላኢ ሃዳሚ እዩ። ከምኡ ኢልና ኣሎ ቃል እግዚኣብሔር ከዓኒ ንዲያብሎስ ተጻረርዎ፣ ንሱ ኸዓ ካባኻትኩም እንታይ ክገብር እዩ? ክሃድም ኢልና ኣሎ። እግዚኣብሔር ይመስገን። ሃዳሚ እዩ ንሱ ማለት እዩ። ስለዚ የሱስ ክርስቶስ ከዓ እንታይ ኢልዎ? ሓደ ግዜ ንሰይጣን ከዓ እንታይ ኢልዎ? ኪድ ካባይ ርሓቕ ኢልዎ ማለት እዩ። እግዚኣብሔር ይመስገን። ስለዚ ክሃድሙ ከለዉ መወዳእታ ናይ ደቂ እስራኤል ክኸውን፣ ናይ ግብፃውያን ክኸውን ከሎ ንርኢ ማለት እዩ። ኣምላኽ ዝተመስገነ ይኹን። መጨነቕቶም ኩሎም ተጨኒቖም፣ መጨነቕቶም ኩሎም ክሳቐዩ ከለዉ ንሪኦም። ኣምላኽ ዝተመስገነ ይኹን። ስለዚ ኣይትፍራህ፣ ኣይትሸበር፣ እግዚኣብሔር እዩ ዝዋግኣልካ። ኣይትሸበሪ፣ እግዚኣብሔር እዩ ዝዋግኣልካ። ሃሌሉያ። እሞ ቁፅሪ 27 ክንቅፅል ኢና። እግዚኣብሔር ድማ ንሙሴ ኢድካ ናብ ልዕሊ ባሕሪ ዘርግሕ እሞ እቲ ማያት ናብ ልዕሊ ግብፃውያን፣ ናብ ልዕሊ ሰረገላታቶም ፈረሰኛታቶም ይመለስ በሎ። ሙሴ ኸዓ ኢዱ ናብ ላዕሊ ዘርግሐ። እንተዘይዝርግሕ ነይሩ ኣይምተበለን ነይሩ። ካብቲ ዘገርም እግዚኣብሔር ስኒ ከምኡ ኢሉ እቲ ስልጣን ስኒ ሰብ ሂብዎ። ጎይታ የሱስ ክርስቶስ እውን ከምኡ ኢሉ ኣሎ። ኩሉ ስልጣን እንታይ ገይሩ ኣሎ? ተዋሂብኒ ኣሎ። ስለዚ ኢልዎም ኪዱ እንታይ ግበሩ? ወንጌል ንገሩ። እቲ ዘገርም ብሓደ ሓለፈ ግዜ ክንርኢ ከለና ኣብዚ ባይብል ስታድና ክንሪኦ ከለና ሲ ነቲ ኢትዮጵያ ውስጥ በዚ ይኸይድ ኣሎ እሞ ኬድካስ ኣብታ መገዲ ኬድካ ንፊልጶስ ኢልዎ ወንጌል ንገሮ ኢልዎ። እግዚኣብሔር ሲ ከይዱ ባዕሉ ዘይነግሮ፣ ጎይታስ ባዕሉ ዘይነግሮ። በቃ ግን እንታይ ገይርዎ? ንሰብ ሂብዎ። ንዓይ ንዓኻትኩምን ይሂብና። ወንጌል ንዓና ክንነግር እግዚኣብሔር ሂብና። ንጳውሎስ እውን ልክዕ ከምኡ እንታይ ክትገብር ከም ዘለካ ክነግሩካ እዮም። የሱስ ባዕሉ ዘይነግሮ ጥራይ እንታይ ገይርዎ? ተራኺብዎ። ተራኺቡ ግን እንታይ ኢልዎ? ኪድ ኢልዎ። ናብቶም ዝሰጉኻ ዘለዉ፣ ናብቶም ትሰጎም ዘለኻ፣ ናብቶም ትኣስሮም ዘለኻ፣ ናብቶም ተጨንቆም ዘለኻ፣ ናብኣቶም ኬድካ ንሳቶም እንታይ ክትገብር ከም ዘለካ ክነግሩካ እዮም። ኣብ ኢዶም ሂብዎ ማለት እዩ። ስለዚ ኣምላኽ ባዕሉ እውን እንታይ ገይሩ ንጳውሎስ እቲ ክገብሮ ዘለዎ ብሰባት ገይሩ ነጊርዎ ማለት እዩ። ኣምላኽ ዝተመስገነ ይኹን። ስለዚ ሙሴ ድማ እንታይ ገበሩ? ኢዱ ኣልዒሉ፣ ኢዱ ምስ ኣልዓለ ከዓኒ እቲ ባሕሪ ከዓ ናብ ማይ ተመልሰ ማለት እዩ። ኣምላኽ ዝተመስገነ ይኹን። እግዚኣብሔር ይመስገን። ካብኡ እቲ ሓሳብ ኩሉ ንፈልጦ ኢና እሞኒ ድሓር እቲ ጸላእስ ተደፊኑስ ድሮ እቲ ሬሳታትሲ ናብ ደገ ወፂኡ። ናይ ጸላእቶም ናይቶም መጨነቕቶም ሬሳ ኣብቲ ማይ ክርእዩ ከለዉ ዘድንቕ ነገር እዩ። ኣምላኾም ዓብዪ ኣምላኽ ምዃኑ ኣብቲ መወዳእታ ቁፅሪ እንታይ ይብል? እስራኤል እታ እግዚኣብሔር ኣብ ግብፃውያን ዝገበራ ዓባይ ኢድ ይብለና ማለት እዩ። ስለዚ ኢድ ክብል ከሎ ናይ እግዚኣብሔር ስራሕ ክብል ከሎ ሓይሊ እዩ ዝገልፅ። ኢድ ክብል ከሎ ክብደት እዩ ዝገልፅ። ስራሕ ኣምላኽ እዩ ዝገልፅ። ናይ እግዚኣብሔር ኢድ ከምዚ ናትና ኢድ የብሉን። የዳው ግን እንታይ እዩ? ሓይሊ እዩ፣ ተግባሩ እዩ፣ ስርሑ እዩ ዝገብሮ። ዘርእየና ነገር ንሱ ናይ እግዚኣብሔር ሓይሊ እዩ ማለት እዩ። ስለዚ ግብፃውያን እስራኤል ከዓ እንታይ ይሪኦም ማለት እዩ? ኣብ ግብፃውያን ዝገበሮ ሓያል ኢድ ኣምላኽ ሪኦማ እሞ እቲ ህዝቢ ንእግዚኣብሔር ፈርሆ፣ ብእግዚኣብሔር ብባሪኡ ሙሴን ድማ እንታይ ገበሩ? ኣመኑ ይብል። ንሙሴ ክኣምንዎ ዝገበሮም ኣጆኹም ዝበሎም እግዚኣብሔር ኣምላኽና ሎሚ እግዚኣብሔር ዝገብረልኩም ክትርእዩ ኢኹም ኢሎም። ከርእየኩም እዩ። ኣምላኽሲ ከርእየኩም እዩ፣ ብዓይንትኹም ክትርእይዎ ኢኹም። የሕዋተይ ሎሚ ኣብ ቸርችና ተሲኡ ዘሎ ናይ ጸሎት ሓይሊ ምትስሳእ ኮይኑ ዘሎ በዒንትና እቲ ፍረ በዒንቲ ክረኣዩ። ጸሎትካ ክትጭብጦ ኢኻ። ስጋ ኮይኑ ክትርእዮ ኢኺ። ስጋ ኮይኑ ክትሓቕፎ እዩ፣ ክንሓቕፎ ኢና። ዝንባዕ ዘሎ፣ ዝብከ ዘሎ ዘበለ ኩሉ ክጭበጥ እዩ። እምነትና ከዓ እንዳ ዓብየት ክትከይድ እያ። እግዚኣብሔር ይመስገን። ኣሜን። ስለዚ ኢሉ ብባሪኡን ሙሴ ድማ እንታይ ገበሩ? ኣመኑ። ስለዚ ኢልዎም ነይሩ፣ ኣጆኹም ክትርእይዎም ኢኹም። ጸላእትኹም እንታይ ክኾኑ እዮም? ኣይክትርእይዎም ኢኹም። ንዘለኣለም ኣይክትርእይዎም ኢኹም። ኣብ መንጎኹም ዓብዪ ጋግ ክኸውን እዩ። ሃሌሉያ። ኣብ መንጎ ጸላእን ኣብ መንጎናን ዓብዪ ጋግ ክኸውን እዩ። ከም ደይ ንራኸብ ይገብር እግዚኣብሔር። ዓቢ ባሕሪ ደፊንዎ፣ ተመሊሶም ንባሕሪ ከም ንገብጽ ከም ደይከድዋ፣ ተገምጢሎም ንግብፃውያን ከም ዘይረኽብዎም እግዚኣብሔር ድፍን ኣቢልዎ። ተወዲኣ። እታ ኢድ እቲኣ ሓንሳብ ተዘርጊሓ ከፊታ እያ፣ እንደገና ካ ተዓጽያ። ሓንሳብ ምስ ከፈተ ዝዓጹ ዘይብሉ፣ ሓንሳብ ምስ ዓጸወኻ ዘይከፍት ኣምላኽ ከምኡ ገይሩ ብሙሴ ገይሩ እግዚኣብሔር ስርሑ ሰሪሑ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ሎሚ ድማ ኣብ ህይወትና ብዝተፈላለየ መገዲ ዝመፁና፣ ሎሚ ዘጨንቁና፣ ትማሊ ዘጨነቁና፣ ሕጂ እውን ብዝተፈላለየ መገዲ ዝመፅእ ዘሳቂ ነገራት ኩላቶም የዳውና ናብ እግዚኣብሔር ነልዕል። ጽባሕ ንጎ ኣይክትርእዮም ኢኺ። ጽባሕ ንጎ ኣይክትርእዮም ኢኺ። ኣሜን፣ ኣሜን። ኣምላኽ ይመስገን። ኣሜን። ኣምላኽና እሙን ኣምላኽ እዩ። እዚ ነምልኾ ዘለና ኣምላኽ እሙን ኣምላኽ እዩ። ስቕ ኢልና ኣይኮናን ግዜና ንቐትል ዘለና፣ ግዜ ስቕ ኢልና ኣይኮናን በቃ ኣምላኽ ኣምላኽ ንብል ዘለና። ስቕ ኢልና ኣይኮናን ለይትን መዓልትን ብዛዕባ ኣምላኽ ንሓስብ። ህያው ኣምላኽ ስለ ነምልኽ፣ ህያው ኣምላኽ ኢና ነምልኽ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ፣ ሙሴ ሽዑ ኣብ ምዕራፍ 15 እቲ መዝሙር ክንሪኦ ከለና ኣዝዩ ዘደንቕ፣ ኣነ ክሳብ ሕጂ፣ ክሳብ እዚ ምዕራፍ እዚ፣ ካብ ዘፍጥረት ክሳብ ምዕራፍ 15 ዘጸኣት መዝሙር ክዝምሩ ብዘመሩ ሰባት ኣይረኣኹን፣ ኣየንበብኩን። ምናልባት ሓሊፈ ክኸውን ይኽእል እየ። ብናተይ ኣነ ብዝተረዳእክዎ ግና ንመጀመርታ ግዜ ኢና መዝሙር ኣብዚ ንርኢ ዘለና። ኣብርሃም ኣይዘመረን፣ መስዋእቲ ግን የቕርብ ነይሩ። ኣዳም ኣይዘመረን፣ መስዋእትታት ግን የቕርብ ነይሩ። ኣቤል ኣይዘመረን፣ ግን መስዋእትታት ሕሩድ ግን የቕርቡ ነይሮም። በዓል ኢሳቅ፣ በዓል ያዕቆብ ኩላቶም መስዋእቲ እዮም ዘቕርቡ ነይሮም። ኣብዚ ግዜ እዚ ግን ኣፉ ከፊቱ ካብ ውሽጡ ናይ ምስጋና መዝሙር ደምፀ ግን ሙሴ እዩ። መጀመርታ ዘማራይ ሙሴ እዩ ኣብ መጽሓፍ ቅዱስና ንሪኦ ማለት እዩ። ኣምላኽ ዝተመስገነ ይኹን። ከመይ ዝበለ መዝሙር እዩ ዘሚሩ? ብሓቂ መዝሙር፣ ኣብ ግብፂ ኮይኖም ኣይዘመሩን። ኣብ ግብፂ ኮይኖም የጉረምርሙ እዮም ነይሮም። ኣብ ግብፂ ኮይኖም ይበኽዩ እዮም ነይሮም። ኣብ ግብፂ ኮይኖም እህህ እዮም ድብሉ ነይሮም። ስለዚ እግዚኣብሔር ከዓ እህህታ ህዝበይ ሰሚዐ ዘኪረ መፅእ ኣለኹ እሞ ከውፅኦ እየ ካብ መከራ ኢልዎ ማለት እዩ። ኣብኡ ኮይኖም ኣይዝምሩን እዮም ነይሮም። ኣብኡ ኮይኖም ኣይበኽዩ እዮም ነይሮም። ህይወቶም ህይወት ኣይኮነን ነይሩ። መግዛእቲ እዩ ነይሩ፣ ጭንቀት እዩ ነይሩ፣ ብኽያት እዩ ነይሩ። ኣሜን። ባሕሪ ግን ምስ ፈላለየ እግዚኣብሔር ግን ምስ ኣሳገሮም ግና ንጸላእቶም ኣብ ባሕሪ ኩሎም ምስ ረኣይዎም ግና ሽዑ ግን መጺኦም ዋው ኢሎም። ሽዑ ግን ዋው ኣምላኽና ከምዚ ድዩ ዝገብር ኢሎም። ካብ ከናፍሮም ሽዑ ምስጋና ጀሚሩ። ካብ ከናፍሮም መዝሙር ወፂኡ። መዝሙር፣ ግዜ መዝሙር መጺልና እግዚኣብሔር ይመስገን። ባህ ኢልና ንዝምረሉ፣ ዓው ኢልና ንዝምረሉ፣ እቲ ብሓቂ ኣብ ውሽጥና ዘሎ ነገር ዝወፀሉ፣ እቲ መንፈሳዊ ጸጋታት ዝወፀሉ፣ እቲ መንፈሳዊ ውህበታት ዝዓብየሉ ግዜ እግዚኣብሔር ኣምፂልና እግዚኣብሔር ይመስገን። ሽዑ ሙሴን ደቂ እስራኤልን ንብለና፣ እዚ መዝሙር እዚ ንእግዚኣብሔር ከምዚ ኢሎም ዘመርሉ ብለና። ኦኬ፣ ቃል ኣምላኽ እንታይ ድብል? ሕጉስ እንተሎ እንታይ ይግበር? ይዘምር። ስለዚ እዮም ጽምብል ክጽምብሉ እዮም ዝመፁ ዘለዉ። እዚ ጽምብል እዩ፣ በዓል እዮም ዘብዕሉ ዘለዉ ማለት እዩ። ድሕሪ ጸላእቶም ምስዓሮም ናበይ መፂኦም? ናብ ኣምልኾ መፂኦም። እቲ ሓቀኛ ኣምልኾ ከምልኽዎ ድሕሪ ደኣ ኮይኖም ባሕሪ ክሰግሩ ኣለዎም። ካብ ግብፂ ክወፁ ኣለዎም። ካብ ግብፂ ከይወፃኻ ኣምልኾ የለን። ካብ ግብፂ ወፃኻ መዝሙር የለን። ካብ ግብፂ ንከይመፃኻ ምስጋና የለን። እቲ ሓቀኛ ኣምልኾ፣ እቲ ሓቀኛ መዝሙር ንዝምሮ ካብ ግብፂ ምስ ወፃና እዩ። ኣምላኽ ዝተመስገነ ይኹን። ኣብ ዓለም ከለና ዓለማውነት ንገብር ነርና፣ ዓለማዊ ህይወት ንነብር ነርና፣ መዝሙር ኣይንፈልጥ፣ ካልእ ኣይንፈልጥ። ናብ ጎይታ ምስ መፃና ግን ሽዑ ግን ከናፍርና ክፍተት ጀሚሩ፣ ከነመስግኖ ንኣምላኽ ከነምልኾ ከዓ ጀሚርና ማለት እዩ። ኣምላኽ ይመስገን። ስለዚ ብኣዩ እንታይ እየ ዝብላ እዚኣ? እዚኣ ናይ መጀመርታ መዝሙር ኣብ መፅሓፍ ቅዱስ ዝተፃሕፈት ሙሴ እዩ ዘሚሩ ማለት እዩ። ኣምላኽ ዝተመስገነ ይኹን። ስለዚ ካብቲ መዛሙራቱ ካብኡ ክንርኢ ኢና። ከምዚ ዝብል ከዓ መዝሙር ከዓ ዘሚሩ። ንሱ ኣዝዩ ክብ ኢሉ እዩ እሞ ንእግዚኣብሔር እዝምር ኣለኹ ኢሉ። ስለዚ እንታይ እዩ መጀመርታ እግዚኣብሔር እንታይ ኢሉ? ኣነ ኢሉ ብግብፃውያን እንታይ ክኸብር እየ? ክኸብር እየ። ብፈርዖንን ብሰራዊቱን እንታይ ክገብር እየ? ክኸብር እየ። ስለዚ እዚኣ እዩ ዘምፅኣ ዘሎ ማለት እዩ። ኣምላኽ ከምቲ ዝበሎ፣ ከምቲ ቃሉ ከምኡ ክኸብር እየ ኢሉ እዩ እሞኒ ኣምላኽና፣ ንሱ ኣዝዩ ክብ ኢሉ እዩ እሞ ማለት እዩ። ዓቢ ኮይኑ እዩ፣ ተገሊጹ እዩ፣ ዓብዪ ተራእዩ እዩ እሞ ኢሉ ማለት እዩ። ንእግዚኣብሔር እዝምር ኣለኹ። ንፈረስን ፈረሰኛን ናብ ባሕሪ ደርበዮም። ስለዚ ነዚ መዝሙር እዚ ክዝምር ከሎ ዝጥምቶ ነገር ነይርዎ እዩ። ክሪኦ ከሎ ኩሉ ኣብ ቅድሚኡ ዘሎ እግዚኣብሔር ዝገበሮ ናይ ዓይኒ ምስክር፣ ናይ ዓይኒ ምስክር ዝሪኦ ዘሎ ነገራት ሽዑ ብምንታይ ገይሩ ምፅእዎ ማለት እዩ? ብመዝሙር ገይሩ ምፅእዎ። ብዙሓት ዘመርቲ ህይወት ታሪኾም ክትሓቶም ከለኻ ከመይ ኢኻ እዚ መዝሙር እዚ ተገሊፅልካ፣ እዚ መዝሙር ከመይ ኢሉ እዩ እዚኣ ተዋሂባትካ ክትብሎም ከለኻ ኣብ ህይወተይ ዝሓለፍክዎ እዩ ይብሉና። በዚኣ ሓሊፈ በዚ በዚ ክሓልፍ ከለኹ ብከምዚ ክኸይድ ከለኹስ ሽዑስ መዝሙር ኮይኑ ተዋሂብኒ፣ መዝሙር ኮይኑ እቲ ነገር መፂኡ ይብሉ ማለት እዩ። ሙሴ ድማ ልክዕ እቲ ዝሓለፎ ህይወት ንዑ እዩ ዝርኢ ዘሎ። ስለዚ ንፈረስን ንፈረሰኛን ናብ ባሕሪ ደርበዮም። መን እዩ ፈረስ? እቲ ፈረስ እቲ ማተርያል እዩ። እታ መኪና ክትከውን ትኽእል እያ ንበሎ ሓንቲ ፈረስ እንጂ ምህር ዘሎ እዩ። ፈረሰኛ ከዓ እቲ ኣብኡ ተሰቒሉ ዘሎ እቲ ኣገዳሲ እቲ ኣብ ውሽጢ ዘሎ ኣብቲ ሕልና ዘሎ ኣብቲ ፈረሰኛ እዩ። ፈረሰኛ እቲ ፈረስ ምንም በቃ ዝፈልጦ ነገር የብሉን። እቲ ፈረሰኛ ግን እንታይ ዝሓስብ ዘሎ? ከርክቦም እሞ ተመሊስና ክገዝኦም እዩ ዝብል ዘሎ ማለት እዩ። ስለዚ ንዕኦም እንታይ ገይሩ? ናብ ባሕሪ ደርቢዎም እዩ። ኣምላኽ ይመስገን። ሎሚ ኣብ ህይወትና፣ ኣብ ኣተሓሳስባና፣ ኣብ መንፈስና ትገዝእ ዝመፅእ ዘበለ ኩሉ እግዚኣብሔር ሕጂ እውን ይደርብዮ ብኢየሱስ ክርስቶስ ስም። ኣምላኽ ኢዱ ይዘርግሕ ብስም ኢየሱስ። እግዚኣብሔር ሓይለይን መዝሙረይን እዩ። ስለዚ ና ኣንተወይ ክትብል ከላ ሓፍትና እግዚኣብሔር ሓይለይ ሓይለይ ትብል ነይራ። እግዚኣብሔር ይመስገን። እግዚኣብሔር ሓይለይን መዝሙረን እዩ፣ ምድሓን ከዓኒ ኮነኒ ይብል ማለት እዩ። ስለዚ እግዚኣብሔር ሓይሉ፣ ሙሴ ኣብ እግዚኣብሔር ዝተኣማመነ ሰብ እዩ ነይሩ። ኩሉ ድሕር ዳሪናዮ ሙሴ ካብ ገጽ ምድሪ ዓቃል፣ ኣብ ዘመንቲ እዚ እቲ ዓቃል ተባሂሉ ዝተጸውዓሉ እንታይ እዩ? ሙሴ ብባህሪኡ ዓቃል ኣይኮነን። እታ ዓቃል ትብል ግን ትሑት እያ ትግለጽ፣ ብኻልእ ቋንቋታት ክትግለጽ ከላ ማለት እዩ። ማለት ኣብ እግዚኣብሔር ዝተኣማመን፣ ንኣምላኽ ሓይሉ ዝገብሮ፣ ንኣምላኽ ምድሓኑ ዝገብሮ፣ ንኣምላኽ ጸግዑ ዝገብሮ፣ ኣብ እግዚኣብሔር ዝውከል ሰብ እዩ ነይሩ ማለት እዩ። ስለዚ ኣምላኽ ሓይሉ እዩ ነይሩ። ዝኾነ እንተኾነ ኣብ ገለ መዓልትታት እኳ ተጋግዩ እንተኾነ ኩለን ጉዕዞታቱ ድሕር ደኣ ርኢናዮ ኣብ ኣምላኽ እዩ ዝውከል ነይሩ። ነገራት ኩሉ ናብ ኣምላኽ፣ ኢዱ ናብ ኣምላኽ እዩ ዘልዕል። እግዚኣብሔር ይመስገን። እዚ ኣምላኽ እዩ እሞ ከኽብሮ እየ፣ ኣምላኽ ኣቦይ እዩ ክብ ከብሎ እየ ይብል ማለት እዩ። ስለዚ ኣብ ዘጸኣት ሳልሳይ ምዕራፍ ቁጽሪ 6 ድሕር ደኣ ተመሊስና እንታይ ማለት እዩ? ኣምላኽ ኣቦይ ክብል ከሎስ እንታይ ማለት እዩ? ዘጸኣት ሳልሳይ ምዕራፍ ቁጽሪ 6 እግዚኣብሔር ሲ እንታይ ስለ ዝበሎ እዩ? ካበይ ኣምጺእዎ ኣምላኽ ኣቦይ ዝብል ድሕር ኢልና ኣብ ዘጸኣት ሳልሳይ ምዕራፍ ቁጽሪ 6 ከምዚ ዝብል ቃል ኣምላኽ ነንብብ። ኣነ ኣምላኽ ኣቦኻ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ በለ። ስለዚ ኣቦኦም መን እዩ? ኣብርሃም እዩ። ኣቦኦም መን እዩ? ይስሐቅ እዩ። ኣቦኦም መን እዩ? ያዕቆብ እዩ። ስለዚ ኣምላኽ ኣቦይ እዩ፣ ኣምላኽ ኣቦኻ እየ ኢሉ ተላልይዎ። ክላለዮ ከሎ መጀመርታ ኢልዎ ኣነ ኣምላኽ ኣቦኻ እየ። ኣምላኽ መን? ኣምላኽ ኣብርሃም። ኣምላኽ መን? ኣምላኽ ይስሐቅ። ኣምላኽ መን? ኣምላኽ ያዕቆብ እየ ኢሉ በቲ በብኡ ብኡ ክዝምረሉ ከሎ ንርኢ። ስለዚ ቀጺሉ እንታይ ይብል? እግዚኣብሔር ተዋጋኢ እዩ፣ ስሙ ኸዓ እግዚኣብሔር እዩ ይብል ማለት እዩ። ኣብዚ ኣብ ካልእ ቋንቋ እንታይ እዩ ይብል ማለት እዩ? ብዙሕ ግዜ ይዛረባ እዚኣ ብትግርኛ ክትርጎም ከሎ ናይ ኣምላኽ ሽም እግዚኣብሔር ተባሂሉ እዩ ተተርጊሙ። ኣብ ናይ ኣምሓርኛን ኣብ ግእዝን ኣብ ትግርኛን ንሪኦ ማለት እዩ። እቲ እግዚኣብሔር ትርጉሙ እግዚ ማለት ጎይታ ክኸውን ከሎ ብሄር ከዓኒ ሰባት እዮም ማለት ብሄራት እዩ፣ ኣብ ዓለም ዘለዉ ሰባት እዮም። ሕጂ እቲ ናይ እግዚኣብሔር ሽም ግና ክንሪኦ ከለና ግን ብናይ ሰባት ጥራይ ዘይኮነ ኣምላኽ ኣምላኽ ሰማይ እዩ፣ ኣምላኽ ኣምላኽ ምድሪ እዩ፣ ኣምላኽ ኩላ ፍጥረት እዩ። ኣብ ሰማይ ዘሎ ኩሉ ፍጥረታት ናይ ኣማልኽቲ ኣምላኽ፣ ናይ መላእኽቲ ኣምላኽ፣ ናይ ኩሉ ተፈጥሮ ኣብ ሰማይ ዘሎ ኣምላኽ እዩ፣ ናይ ኩሉ ኣምላኽ እዩ። ስለዚ ናይ ብሄራት ጥራይ ዘይኮነሲ ናይ ኩሉ ፍጥረት ኣምላኽ እዩ። ንሙሴ ብሽሙ ክላለዮ ከሎ ደጊምና ኣብ ሳልሳይ ምዕራፍ ቁጽሪ 14 ክንሪኦ ከለና እንታይ ይብሎ? ሽምካ ሙሴ ድማ ንኣምላኽ እንሆ ደቂ እስራኤል መጽኤ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም ስሙ መን እዩ እንተበልኩስ እንታይ ክብሎም እየ በሎ። ኣምላኽ ከኣ ንሙሴ እቲ ዘለኹ እየ ዘለኹ በሎ። በለ ድማ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎ ይብል ማለት እዩ። ስለዚ ኣምላኽ ሽሙ እንታይ እዩ ድሕር ዳልና እቲ ዘለኹ እየ ዘለኹ። እቲ ዘለኹ እየ ዘለኹ ድብል ሽም ናብ ናይ በቲ እግዚኣብሔር ባዕሉ ንሙሴ ዝበሎ ቃል ክንሪኦ ከለና ግን እንታይ እዩ? ያህዌ ወይ ከዓ የሆቫ። ሕጂ እዛ ሽም እዚኣ እዩ፣ ነዛ ሽም እዚኣ እዩ ዝገልጻ ዘሎ። ስሙ ድማ የሆቫ እዩ። ያህዌ ማለት ድማ እንታይ ማለት እዩ? ትርዳእልና ህያው ኣምላኽ እዩ። ኩሉ ግዜ the living God፣ ኩሉ ግዜ ህያው፣ ኩሉ ግዜ ዘሎ፣ ኩሉ ግዜ ዝነብር፣ ኩሉ ግዜ ዝዛረብ፣ ኣብ ኩሉ ስፍራ ዝነብር፣ ኣብ ኩሉ ኩነታት ዝርከብ፣ ኣብ ኩሉ ኣጸጋሚ ስፍራ ዝርከብ፣ ኣብ ግዜ ሓጎስ ዝርከብ፣ ኣብ ግዜ ሽግር ዝርከብ፣ ኣብ ግዜ መከራ ዝርከብ፣ ኣብ ኩሉ ኩነታት ዝርከብ ኣምላኽ ኣለኹ እየ ኣነ። ኣነ ዓኻትኩም ኣነ ኩሉ ግዜ ኣለኹ እየ። የለኹን ኣይኮንኩን፣ ኣነ ኣለኹ እየ። ህያው ኣምላኽ እዩ። ስለዚ ኣምላኽና ያህዌ ኣምላኽና። ስለዚ ያህዌ ኣምላኽና ስሙ ይባረኽ ክንብል ከለና ምናልባት ናብዞም ናይ ጀሆቫ ዊትነስ ኣተሓሳስባ ገልና ከይንሓስብ ናይ ኣምላኽ ሽም እዩ። ከነኽብሮ ክንጽውዖ ይግብኣና እዩ። ሂብና እዩ። ኣምላኽ ባዕሉ ዝሃበና እዩ። ስምካ ይቀደስ ክንብል ከለና ናይ እግዚኣብሔር ስም ሽሙ እንዳቀደስናዮ ያህዌ ኣምላኽና ስምካ ይባረኽ። ንስኻ ህያው ኣምላኽ ከነመስግነካ ኣለና። ደቂ እስራኤል ክራኸቡ ከለዉ 12 ድሕሪ ዳ ተራኺቦም እክብ እዮም ዝብሉ፣ እክብ ኢሎም እዮም ነቲ ሽሙ ዝባርኹ። ቅድሚ ሕጂ ከምኡ ኢልና ርኢና ነርና ማለት እዩ። ንርኣዮ፣ ነጽንዓዮ፣ ከምኡ እዩ ቃል ኣምላኽ ዝነግረና ማለት እዩ። እግዚኣብሔር ይመስገን። ስለዚ ነቲ ስሙ እንዳጸውዐ ስሙ ከዓ ያህዌ እዩ። እዚ ያህዌ ኣምላኽ ብተግባር ኣርእኒ፣ እዚ ሽሙ ዝገለጸለይ ኣምላኽ ብተግባር ኣርእኒ ኢሉ ብዛዕባ ኣምላኽ ክዛረብ ከሎ ንርኢ ማለት እዩ። ስለዚ እንዳቐጸለ ክኸይድ ከሎ ንሰረገላታት ፈርዖንን ሰራዊትን ናብ ባሕሪ ደርበዮም። እቶም ሕሩያት ሓለቓታቱ ኣብ ባሕሪ ኤርትራ ጠሓሉ ይብለና። እግዚኣብሔር ይመስገን። ስለዚ ፈርዖን ንደቂ እስራኤል ከርክቦም ክኸይድ ከሎ ተራ ወተሃደራት ኣይኮነን። እቶም ሕሩያት፣ እቶም ምሩፃት፣ እቶም ኣለዉ ዘበሃሉ ሓለቓታት ንዓታቶም እዩ ሰዲድሉ። እቶም ብርቱዓት ዝበሃሉ ተዋጋእቲ። ኤፌሶን 6ይ ምዕራፍ ካልኣይ፣ እወ፣ 6ይ ምዕራፍ 10 ክሳብ 12 ዘሎ ንዕኡ ከነንብቦ ኢና። ኤፌሶን ኣብ ኤፌሶን 6ይ ምዕራፍ እንታይ ይብለና ኣሎ? ቁፅሪ 12፣ እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን ይብለና ማለት እዩ። ስለዚ ሓለቓ እዩ ዝመጽእ፣ ተራ ወተሃደር ኣይመጸናን፣ ተራ ወተሃደር ኣይኮነን ዝመጽእ። ንደቂ እስራኤል ከርክቦም ሲ ተራ ኣይኮነን፣ ተራ ኣይኮነን ዝዋግኦም። ነዚ ህዝቢ እግዚኣብሔር ዝዋግኦ ሲ ተራ ኣይኮነን ዝሰድድ ሰይጣን ማለት እዩ። ሓለቓታት እዩ ዝሰድድ። ስለዚ ምስ ውግእና ከምኡ ኢሉ ማለት እዩ። ክንዋጋእ ከለና ሲ ምስ ሕልቅነትን ምስ ስልጣናትን ምስ ናይ ጸልማት ገዛእቲ እዮም። እዚኣቶም እዮም ዝዋግኡና። ኣምላኽ ይመስገን። ሓያላት ዋላ እንተኾኑ፣ ስልጡናት ዋላ እንተኾኑ፣ ብርቱዓት እውን እንተመሰሉ፣ ነገር ግን እቲ ኣባና ዘሎ ያህዌ ኣምላኽና፣ እቲ ሓያል ኣምላኽና እግዚኣብሔር ጎይታ ሰራዊት ግና ምሳና ስለ ዝኾነ ግን ገለ ነገር ኣይቀርበናን እዩ። ንሕና ከዓ ካብ ሰዓርቲ ንበልጽ ኢና። እግዚኣብሔር ይመስገን። ስለዚ ንኩሎም ሕልቅነታት፣ ንኩሎም ገዛእቲ፣ ንኩሎም ሕሩያት፣ ነቶም ሕሩያት ሓለቓታቱ ንዓታቶም እንታይ ገይርዎም? ኣብ ባሕሪ ጸፍ ኣቢልዎም። ስለዚ እናተደነቐ እዩ ዘሚርዎ፣ እናተገረመ እዩ ዘሚርዎ፣ እናተሓጎሰ እዩ ዘሚርዎ። ኣምላኽ ይመስገን። ስለዚ ክሪኦም ከሎ፣ እቲ ነገራት ክሪኦ ከሎ፣ እቲ መዓሙቕ ብዓይኑ ርእይዎ እዩ። እንታይ ይብል ኣሎ? ቁፅሪ 5፣ መዓሙቕ ከደኖም ከም እምኒ ናብ ታሕቲ ይወረዱ። ሕጂ እቲ መዓሙቕ ሓሊፎሞ እዮም ብእግሮም፣ ንሳቶም ብንቑፅ ነገር ሓሊፎሞ እዮም። እቲ ማይ ከም ዓንዲ ጠጠው ኢሉ ክሕልፎም፣ ከም መንደቕ ኮይኑ ክሕልፎም ከሎ ክንደይ ሜትሮ ኮን ንላዕሊ ነይሩ ይኸውን? ምናልባት ተመራሚሮም ኣጽኒዖም ዝፈለጥዎ ሰባት ክህልዉ ይኽእሉ እዮም። ኣብዚ ዘመን እዚ ክንደይ ሜትሮ፣ ብኪሎ ሜተር ድዩ፣ ብሜትሮታት ድዩ፣ 500 ሜትሮ ድዩ፣ ከምዚ ኣይንፈልጥን። ግን መዓሙቕ ሪኦም እዮም። ደቂ እስራኤል ብመዓሙቕ ሓሊፎም እዮም። እግዚኣብሔር ብኡ ኣውፂእዎም። እቲ ዝረገፅዎ ኣዝዩ ዓሚቕ እዩ ነይሩ። ኣምላኽ ካብኡ ኣውፂእዎም እዮም። እናተደነቐ እዩ ዝዝምር ዘሎ። ጸላእቶም ግን ኣብቲ መዓሙቕ ናብኡ ከም እምኒ ንታሕቲ ትኽ ኢሎም ወረዱ ኢሉ። እግዚኣብሔር ይመስገን። ስለዚ ጸላእትና ኣብ ትሕቲ እጋርና የርግጸልና እግዚኣብሔር፣ ስሙ ይባረኽ። እሺ፣ ጎይታይ የመነይትኻ ብሓይላ ኸበረት። ጎይታይ የማነይትኻ ንጸላኢ ቀጥቀጠቶም። ብዕቤት ግርማኻ ንዝትንስኡኻ ጨፍለቕካዮም። ቁጥዓኻ ሰደድካ፣ ከም ሓሰር በልዓቶም ይብል ማለት እዩ። ስለዚ የማነይቲ ክብል ከሎ ከምቲ ኢድ ዝበልናዮ ሓይሊ ናይ እግዚኣብሔር፣ የማነይቲ ኢድካ ክንብል ከለና ሲ ሓይሊ እዩ ዝገልጽ። ሓያል ምዃኑ እዩ እግዚኣብሔር። ጎይታይ የማነይትኻ ብሓይላ ኸበረት ይብል። ስለዚ ሓይሊ እግዚኣብሔር እንታይ ኣምፅያ ማለት እዩ? እግዚኣብሔር ክኸብር ጌራቶ። ኣብ መን? ኣብ ጸላእቲ፣ እንደገና ከዓኒ ኣብ ህዝቢ ኣምላኽ ክኸብር ገይርዎ ማለት እዩ። እግዚኣብሔር ይመስገን። ኢድ እግዚኣብሔር ኣብ ማእኸልና ክሰርሕ ከላ ከምዚ ይኸውን። ኢድ እግዚኣብሔር ኣብዛ ከተማ ክሰርሕ ከላ ከምዚ ክኸውን እዩ። ኣባና እምነትና እንዳዓበየ ክኸይድ እዩ። ኣብዛ ከተማ ከዓኒ ፍርሃት ክኸውን እዩ። ምድሓን ከዓ ከምፅእ እዩ። ኣሜን ንብል ኣለኹ። እቲ ሓሳብ እንዳንበብክዎ ክኸይድ እየ። ጎይታ የማነይትኻ ንጸላኢ ቀጥቀጠቶ፣ ብዕቤት ግርማኻ ንዝተንስኡኻ ጨፍለቕካዮም። ስለዚ እምበኣረይ ኣብ ልዕሊ ኣምላኽ ምትንሳእ ማለት ኣሸጋሪ ነገር እዩ። ኣብ ልዕሊ ናይ ኣምላኽ ዘበለ ኩሉ ክንትስእ ከለና፣ ኣብ ናይ ኣምላኽ ዘበለ ኩሉ ነገራት ክንተናኽፍ ከለና ገለ ነገር ኣሎ እዩ ማለት እዩ። ምጭፍላቕ ዝበሃል ኣሎ። ከቢድ ነገር እዩ። ንደቂ እስራኤል ዓማሊቅ ምስ ተንስኦም፣ እቲ እንዳተንከፍናዮ ከይድና ኢለ ኣለኹ እንዴ፣ ናይ ዓማሊቅ ነገራት በቃ ባዕሎም እዮም መፅኦም ተናኺፎም። ስለዚ እንታይ ኢሉ ሲ ኢድ ተላዒላ ኣላ ማለት እታ ኢድ ናይ ፀላኢ ሲ ናብ ናይ እግዚኣብሔር ነገር ተንኪፋ። ንእስራኤል ምስ ተንከፈቶስ እግዚኣብሔር ባዕሉ ዝፋኑ ከም ዝተተንከፈ ኮይኑ ተሰሚዕዎ እሞኒ እንታይ ኢሉ ማለት እዩ? ተተንኪፋ ኣላ። ስለዚ ውግእ እስራኤልን እግዚኣብሔርን ኣማሊቅን ሲ ንዘለኣለም እዩ ኢሉ ማለት እዩ። ከምኡ ኢሉ ሙሴ ተዛሪቡ ኣሎ። እሺ፣ ከንብባ እየ። እግዚኣብሔር ድማ ሙሴ፣ ንዝኽሪ ኣማሌቅ ካብ ትሕቲ ሰማይ ፈጺመ ክድምስሶ እየ እሞ ንመዘከርታ መጽሓፍ ጽሓፍዎ። እያሱ እውን ኣስምዓዮ። ሙሴ ኸኣ መሰውኢ ሰርሐ እሞ እግዚኣብሔር ሰንደቕ ዕላማ ኢሉ ጸውዖ። ኢድ ናብ እግዚኣብሔር ዙፋን ተላዒላ ኣላ እሞ ውግእ እግዚኣብሔር ምስ ኣማሌቅ ካብ ወለዶ ንወለዶ እዩ ድማ በለ። እዚ ኢድ፣ እዛ ኢድ እዚኣ ናይ መን ኢድ እያ ድሕር ዳልና? ናይ ጸላኢ ኢድ እያ። ናብ እስራኤል ስለ ዝተሰአ እግዚኣብሔር ንህዝቡ ከውርሶ እንዳኸደ ከሎ፣ እንሆ ጸላኢ ድማ ጠንቀምቀም ኢሉ ኢዱ ስለ ዘለዓለሲ ክድምስሶ እየ ኢለ፣ ከድምስሶ እየ ኢሉ፣ ከጥፍኦ እየ ኢሉ፣ ካብ ገጽ ምድሪ ፈጺመ ክድምስሶ እየ ኢሉ ማለት እዩ። እዚ ዓማሊቅ እዚ መን እዩ ድሕር ደኣ ኢልና፣ ዓማሊቅ መን እዩ? ቁሩብ ምልስ ክንብል ኢና። ኣብ ሓደ ምዕራፍ ዘጸኣት፣ ናብ ዘጸኣት፣ I think ጽሒፈያ ነይረ፣ ሕጂ ግዜ ከይከደኒ ሓንታ ጥቕሲ ኣብዚ ጸሓፍኳ፣ እንተ ሓሳብ ጥራይ ጽሒፈ ዘለኹ። እንታይ ይብል? ንኤሳው ድማ ኤሊፋዝ ዝበሃል ወዲ ተወሊድሉ። ኤሊፋዝ ከዓ ንኣማሌቅ ወሊዱ ማለት እዩ። እዚ ይስሓቅ ንኤሳው ወሊዱ፣ ይስሓቅ ከዓ ንያዕቆብ ወሊዱ። ኤሳው ንኤሊፋዝ ክወልድ ከሎ፣ ያዕቆብ ከዓ ንይሁዳ ወሊዱ። ድሓን መታን ክርዳእና፣ ይሁዳ ካብ ደቂ እስራኤል ሓደ ይሁዳ ወሲደ ኣለኹ። ኤሊፋዝ ንኣማሌቅ ክወልድ ከሎ፣ ይሁዳ ከዓ ንፋሬስ ወሊዱ ንበል። ስለዚ ደቂ ዓማሌቅ እዮም ኣብ ልዕሊ እስራኤል ዝትስኡ ዘለዉ። ምናልባት ናይ ራብዓይ ወለዶ ክኸውን ይኽእል። ናይ ራብዓይ ወለዶ እንተበልናዮ እኹል እዩ። ምክንያቱ እቲ ወለዶ 430 ዓመት ዝገበረ ወለዶ ስለ ዝኾነ ራብዓይ ወለዶ ክኸውን ይኽእል እዩ ማለት እዩ። መን እዩ ድሕር ደኣልና? ደቂ ኤሳው እዮም። ኤሳው መን እዩ ድሕር ኢልና? ሓው ያዕቆብ እዩ፣ ትማንታ ሓው እዩ። ሕጂ ብዙሕ ናይ ኣምላኽ ሰባት ወይ ተመራመርቲ መጽሓፍ ቅዱስ ክዛረቡ ከለዉ፣ ኣብ ገለ ገለ ጥቕስታት ክረኽብዎ ከለዉ እንታይ ይብል? ያዕቆብ ካብ ኤሳው ሃዲሙ ከም ዝኸደ፣ ክቐትለካ ኢልዎ ስለ ዝነበረ፣ ደሓር ግን ክምለስ ከሎ ያዕቆብ፣ ናብ ያዕቆብ ምስ ተመልሰ እግዚኣብሄር መጎስ ከም ዝሃቦ፣ ኩላትና ከም ንፈልጦ ማለት እዩ፣ ምሉእ ለይቲ ክቃለስ ከም ዝሓደረ፣ ብናቱ ሲስተም ብዙሕ ነገር ከም ዝፈተነ ያዕቆብ፣ ነገር ግን እግዚኣብሄር መጎስ ከም ዝሃቦ፣ ኣብ ቅድሚኡ ምሕረት ከም ዝገበረሉ፣ ምስ ኤሳው ከዓ ከም ተራኸቡ፣ ጽቡቕ ከዓ ከም ዝተራኸቡ የርእየና። ነገር ግን እታ ሱር ግን ኔራ እያ። ስለዚ እቲ ዘርኢ ኤሳው እንታይ ገይሩ ማለት እዩ? ንሓዉ ያዕቆብ ብመን ገይሩ? ብዓማሌቅ ገይሩ እንታይ ገይርዎ? ኣጥቂዕዎ። ሓዉ እዩ። ያዕቆብ መንፈሳዊ እዩ፣ ኤሳው ከዓ ስጋዊ እዩ። ስለዚ እዩ ሓሳብ ስጋን ሓሳብ መንፈስን እዩ። እዚ ንሕና ድማ ደቂ እስራኤል ኮና፣ ብመንፈስ ደቂ እስራኤል ምስ ኮና፣ ዝዋግኣና ኣሎ፣ ምሳና ኮይኑ ዝሰገረ፣ ካባና ዘይፍለ፣ ኩሉ ግዜ ምሳና ዘሎ ሓደ ጸላኢ ኣለና። ደቂ እስራኤል ክሰግሩ ከለዉ ሲ መንፈሶም ጥራይ ኣይኮነን ሰጊሩ፣ ነፍሶም ጥራይ ኣይኮነን ሰጊራ፣ ስጋኦም ከዓ ምስኡ ሰጊሩ። ንሕና ድማ ብጎይታ የሱስ ክርስቶስ ምስ ኣመንና ድማ፣ ነፍስና ድሒኑ፣ መንፈስና ድሒኑ፣ ነፍስና እንዳደሓነት ትኸይድ ኣላ። ግን ዘይደሓነ ነገር ግን ኣለና እዩ። ንሱ ኸ እንታይ እዩ? ስጋ እዩ። ሕጂ እዚ ስጋና ድማ ናይ ገዛእ ርእሱ ድሌት ኣለዎ። ሓሳብ መንፈስን ሓሳብ ስጋን፣ ድሌት መንፈስን ድሌት ስጋን ከዓ ንክልቲኡ ከዓ ብጣዕሚ እዩ ዝፃረር፣ ኣይፋተውን እዮም ከዓ። ስለዚ እዩ ኣብ ገላትያ ዘሎ ሓሳብ ክንሪኦ ከለና እንታይ ይብለና? ኣብ ገላትያ 5ይ ምዕራፍ፣ 5ይ ምዕራፍ ካብ ቁፅሪ 16 ድሕር፣ ፅቡቕ እቲ ጥቕስታት ትሕዝዎ ኣለኹም፣ ተመሊስኩም መታን ክትርእይዎ። 16 እንታይ ይብል? ኣነስ ኢሉ፣ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ይጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ከይትገብሩ እዚኣቶም እንታይ እዮም? መጻረርቲ እዮም። ብመንፈስ እንተተመራሕኩም ግና ትሕቲ ሕጊ ኣይኮንኩምን ኢልና ማለት እዩ። ሕጂ ኣብዚ እንታይ ድብል ዘሎ? እቲ ስጋ ነቲ ምስ መንፈስ ዝጻረር ይምነ። መንፈስ እውን ነቲ ምስ ስጋ ዝፃረር እዩ ዝምነ። ሰለስተ ክልቲኡ ኣንፃር እዩ። ዘገርም እዩ። ኣብ ምንታይ ኢና ንነብር ዘለና ድሕር ደኣ ኢልና ኣብ ውግእ ኢና ንነብር ዘለና። ስለዚ እዩ ኣብ ቆሎሴ ሳልሳይ ምዕራፍ ቁፅሪ 3 እንታይ ኢሉ ኣሎ? ነቲ ሓሳብ ስጋ ወይ ከዓ ናይ ስጋ ድሌት እንታይ ግበርዎ? ቅተልዎ ኢሉና ኣሎ ማለት እዩ። ማለት ሳልሳይ ምዕራፍ ቁፅሪ 5፣ ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ ይብል ኣሎ። ስለዚ እንታይ ድብል ዘሎ? እቲ ክቅተል ዘለዎ ድሌት ናይ ስጋ እዩ። ስለዚ እዩ ጎይታ ከዓ እንታይ ኢልዎ ንሳይሞን፣ ንሳውል እንታይ ኢልዎ ኣሎ? ንዓማሌቅ ፈፂምካ እንታይ ግበር? ኣጥፍኣዮ ኢልዎ። ኣጥፍኣዮ። ተደየጥፊኻዮ እሱ ከጥፍኣካ እዩ ማለት እዩ። ስለዚ ሓሳብ ስጋ ድሕር ደኣ ኣብ ስጋና ኣብ ህይወትና በርቲዑ፣ ናይ ስጋ ኣካይዳ ድሕር ደኣ በርቲዑ፣ ድሕር ደኣ ንሱ ዓብሊሉ ንመንፈስና irgendwann mal, irgendwann mal, irgendwann mal kann was passieren ማለት እዩ። ገለ ነገር ከጋጥም እዩ። ገለ ነገር ክኸውን ይኽእል እዩ። ድኻም ክመፅእ ይኽእል እዩ። ውድቀት ክመፅእ ይኽእል እዩ። ካብኡ ኢና ንደክም፣ ካብኡ ኢና ንወድቕ። ስጋና ድሌቱ ክብርትዕ ከሎ፣ ናይ ስጋና ድሌት ክብርትዕ ከሎ ሽዑ እንታይ ይመፅእ? ውድቀት ይመፅእ። ካልእ ይትረፍ ሓይሊ ናይ ፀሎት ንስእን ወይ ምፃም ንስእን። ንኣብነት መንፈስ ቅዱስ እንታይ ይብል? ፀሊ ይብለና። ሎሚ ፀሎት ክብለካ ኣሎ፣ ስጋ ከዓ እንታይ ይብል? ደቅስ። ስለዚ ኣንፃር እዩ። መንፈስ ቅዱስ ተስእ ፀሊ ክብለካ ከሎ ስጋ ከዓኒ ደቅስ ይብለካ። ፆም ፀሎት ንውሰድ ክብለካ ከሎ ስጋ ከዓ እንታይ ይብል? ሎሚ ደርሆ ብልዓኒ ይብለካ። ዋዕዋዕ ጌርካ ፅቡቅ ጌርካ ምሳሕ ጌርካ ኣምሳሓኒ ኢሉ። ሕጂ ውግእ እዩ እዚ። ስቕ ኢሉ ክሳይ ይመስል እምበር ውግእ እዩ። መንፈስና ክዓቢ ይደሊ፣ ክገፍሕ ይደሊ፣ ክሰፍሕ ይደሊ፣ ርድኢትና ክዓቢ ይደሊ። ውሽጥና ዘሎ ናይ እግዚኣብሔር ውሉድ መንፈስ እሱ እንታይ ይደሊ? ክዓቢ እዩ ዝደሊ። ስጋና ከዓኒ ብኡ መጠን። ንስጋና ድሕር ዳ ብዙሕ ቀሊምናዮ፣ ስጋ ድሕር ዳ ብዙሕ ተቐሊቡ ድሌታቱ ብዙሕ እዩ ዝኸውን። ስለዚ ብዝኸላእናዮ መጠን፣ ብዝኸልከልናዮ መጠን ድማ ናይ መንፈስ ድሌት ከዓ እንዳዓበየ እዩ ዝኸይድ። ስለዚ እዩ ንኣካላትኩም ዘሎ እንታይ ግበሩ ኢሉና ማለት እዩ? ቅተልዎ ኢልዎ። ስለዚ ፈፂምካ ኣጥፍኣዮ ተባሂሉ ክጠፍእ ነይርዎ እዩ። እግዚኣብሔር ንሙሴ መዘከርታ ፀሓፎ እሞ ሓደ መዓልቲ ክዝከር እዩ ክጠፍእ ኢልዎ ነይሩ። ኣምላኽ ዝተመስገነ ይኹን፣ እግዚኣብሔር ይመስገን። ስለዚ ናበይ ክምለስ ማለት እዩ? ብዕቤት ግርማኻ ዝትንስኡኻ እያ ነይራ እታ ሓሳብ። ኣብ እግዚኣብሔር ዝትንስእ፣ ኣብ እግዚኣብሔር፣ ኣብ ናይ እግዚኣብሔር ዘበለ ኩሉ ዝትንስእ እንታይ ይኸውን ማለት እዩ? ምጭፍላቕ ዝበሃል ኣሎ እዩ። ኣምላኽ ይመስገን። ስለዚ እዩ ከምኡ ይብለና፣ ብትንፋስ ኣፍካ ማያት ተኸመሩ፣ ወሓዝቲ ከዓ ከም ምኹራ ደው በሉ፣ ማያት መዓሙቕ ድማ ኣብ ባሕሪ ረግኡ ኢሉ። እቲ ክኸይድ ኣብ ገለገለ ዝደለኽዎ ክዛረበ፣ እቲ ጸላኢ ከዓ ገስገሰ፣ ከርክቦም እየ፣ ምርኮ ክመቅል፣ ነፍሰይ ከዓ ብኦም ትጸግብ፣ ሴፈይ እመልሕ፣ ኢደይ ድማ ተጥፍኦም በለ። ስለዚ ናይ ሙሴ ነገር ክንሪኦ ከለና ኣማዕድዩ ዝሪኦ ዘሎ ኩሉ ሓሳብ ናይ ሰይጣን፣ ሓሳብ ውዲት ናይ ዲያብሎስ የንብቦ ነይሩ፣ ይሪኦ ነይሩ ማለት እዩ። ሕጂ ብፅሑፍ ብመዝሙር ገይሩ ክገልፆ ከሎ ዘገርም እዩ። እቲ ሓሳቦም፣ እቲ ድሌቶም፣ እቲ ምንጪ ናይ ፈርዖን ክሪኦ ከሎ ጸላኢ ከግሶም፣ ከርክቦም እየ፣ ምርኮ ክመቅል እየ፣ ነፍሰይ ከዓ ብኦም ትጸግብ እያ፣ ሴፈይ እመልሕ፣ ኢደይ ድማ ክተጥፍኦም እያ እንዳበለ እዩ መፂኡ ኢሉ ይዛረብ ኣሎ። ብንፋስካ ኣንፈስካ ባሕሪ ድማ ኣጎልበቦም ይብል፣ ንሓሳቦም ብምሉኡ በተኖ ይብል። ስለዚ ናይ ጸላኢ ነገር እኳ ከም ውሒዝ ደሪኹ እንተመፀሲ ትንፋስ እግዚኣብሔር እንታይ ይገብሮ እዩ ማለት እዩ? ይኽልክሎ፣ ይዓግቶ ኢሉ ኣብ ኢሳያስ ተፃሒፉ ኣሎ መስለኒ። ኣብ ኢሳያስ እያ ዘላ። ልክዕ ሙሴ ድማ ነዚኣ ከዓኒ ይገልፃ ኣሎ ማለት እዩ። ትንፋስ ኣፍካ ከዓ እንታይ ገበሮም? ኣጎልበቦም ይብል ማለት እዩ። ከም ዓረር ኣብ ብርቱዕ ማያት ጠሓሉ ይብል ማለት እዩ። ዓረር ትድቀቕ፣ ትግጀፍ፣ ሓንቲ ዓረር ኣብ ማይ ድሕር ደኣ ኣትያ ትኽ ኢላ እያ ትኣቱ ማለት እዩ። ስለዚ ኢልዎ፣ ወእግዚኣብሔር ኣብ መንጎ ኣማልኽቲ ከማኻ ዝበለ መን እዩ? ብምስጋና ተፈራህኻ ገባር ተኣምራት፣ ብቅድስናኻ ከማኻ ዝበለ መን እዩ? መን እዩ ዝኸበረ ከማኻ ኢሉ ማለት እዩ። የማነይትኻ ዘርጋሕኻ ምድሪ ወሓጠቶም፣ ነቲ እተበጀኻዮ ህዝቢ ብምሕረትካ መራሕካ፣ ብሓይልኻ ናብ ቅዱስ ማሕደርካ መራሕካዮ። ህዝብታት ሰምዑ፣ ተንበድበዱ፣ ኣብ ፍልስጤም ዝነብሩ ጭንቀት ሓዞም። ሽዑ ሓላቑ ኤዶም ተሸበሩ፣ ነቶም ሓያላት ሞኣብ ራዕዲ ሓዞም። ኣብ ከነኣን ዝነብሩ ኩሎም መኸኹ። ወእግዚኣብሔር ህዝብኻ ክሓልፍ፣ ነቲ ዝጠረኻዮ ህዝቢ ክሳዕ ዝሓልፍ፣ ስንባድን ፍርሃትን ወደቖም። ብሓይሊ ቅልጽምካ ኸዓ ከም እምኒ ትም ይብሉ ኢሉ። ዋው! ሕጂ ኣብዚ ዘገርም ነገር እዩ ማለት ክንሪኦ ከለና፣ ከነጽንዖ ከለና ከመይ ደኣ ኣሎ እዚ ነገር የብል እዩ። ምክንያቱ ፍልስጤምሲ ኣበይ ኮይኖም እዮም ጭንቀት ዝሕዞም? ከመይ ገይሩ ይፈሊጡ? ሓላቑ ኤዶም ከም ተሸበሩ ከመይ ገይሩ ፈሊጡ? ነቶም ሓያላት ሞኣብ ራዕዲ ከመይ ከም ዝሓዞም ከመይ ገይሩ ፈሊጡ? ኣብ ከነኣን ዘለዉ ኩሎም ከም ዝመኸኹ ከመይ ገይሩ ፈሊጡ? ብእግዚኣብሔር ህዝብኻ ክሳዕ ዝሓልፍ፣ ዘጥረኻዮ ህዝቢ ክሳዕ ዝሓልፍ፣ ስንባድን ፍርሃትን ወደቖም። ስለዚ ምግላጽ መጺእዎ። ኣብ ቅድሚኡ ጉዕዞ ከም ዘሎ ይፈልጥ ኣሎ ማለት እዩ። ኣብ ቅድሚኡ ግን እዚ ሓያል ዝኾነ ኣምላኽ፣ ባሕሪ ዝመቐለ ኣምላኽ፣ ሽሙ ክውረ ምዃኑ፣ ሽሙ ክዓቢ ምዃኑ፣ ሽሙ ከም ዘዕበየ እግዚኣብሔር ተረዲኡ ኣማዕድዩ ይዛረብ ኣሎ። ኣብ ቅድሜና ዘለዉ ጸላእትና፣ ኣብ ቅድሜና ዘጋጥሙና ጸላእትና ኩላቶም እንታይ ኮይኖም እዮም? ኦልሬዲ እንታይ ኮይኖም እዮም? መኺኾም እዮም፣ ርዒዶም እዮም። ናብታ ንስኻ ዘዳለኻልና ስፍራ፣ ናብታ ንስኻ ክተእትወና ሓሲብካ ዘለኻ ቦታ ኣብኣስ ክንኣቱ ኢና። ዋላ ጸላኢ እንተፈተነ፣ ክዋግኡና እኳ እንተፈተኑ፣ ነገራት እኳ እንተሓሰቡ ኣይሰልጥን እዩ ማለት እዩ። ሕጂ እንታይ ይብል ዘሎ? ኣብ ውሽጡ እንታይ ይብል ዘሎ? ተወዲኡ። ክኣቱ እየ። ሎሚ ኣተሓሳስባና ክዓቢ እግዚኣብሔር ይደልየና። ብእምነት ክንዓቢ እግዚኣብሔር ይደልየና። ብእምነት ክንዕወት እግዚኣብሔር ይደልየና። ኣእምሮና ብእምነት ክዓቢ፣ መንፈስና ብእምነት ክዓቢ፣ ሓሳባትና ብእምነት ክዓቢ። ከምዚ ናይ ሙሴ ዝዛረቦ ዘሎ፣ ኣብ ቅድሜና ዘለዉ ኩላቶም እንታይ ከም ዝኾኑ፣ ራዕዲ ከም ዝሕዞም፣ ራዕራዕ ከም ዝብሉ ጸላእትና፣ ከም ዝጭነቑ ጸላእትና፣ ኩሎም ኣብ ቅድሜና እንዳተጓዓዝና ዘለዉ ስኒ ምንም ክገብሩና ከም ዘይክእሉ፣ ናብታ ንስኻ ዝሃብካና ስፍራ ናብኣ ክንኣቱ ኢና። ስለዚ ሙሴ ንደቂ እስራኤል ኣማዕድዩ እንታይ ይብሎም ኣሎ ማለት እዩ? ኣይትሸበሩ፣ ኣይትፍርሁ። እዛ ውግእ እዚኣ ኩሉ ግዜ ምስኦም እያ ትኸይድ። እግዚኣብሔር ምሳኻ እዩ፣ ኣይትፍራህ። ነዞም ሕጂ ትሪኦም ዘለኻ ጸላእትኻ ጽባሕ ንግሆ እንታይ ኣይትብሎም ኢኻ፣ ኣይክትሪኦም ኢኻ። ንኩሉ ግዜ ኣይክትሪኦም ኢኻ። ናብታ እግዚኣብሔር ዝበለካ ስፍራ፣ ናብታ ኣምላኽ ዝሓሰበልካ ቦታ ክትኣቱ ኢኻ። ኣሜን። ኣሜን። ስለዚ ሕጂ እውን ጸላኢ ይሰምዕ እዩ፣ ራዕ ራዕ እዩ ዝኣትዎ ዘሎ። ሎሚ እውን ማሕበር ኣምላኽ ብሓይሊ ክትደፍእ እያ። ማሕበር ኣምላኽ ሕጂ እውን እንዳደፈአት ክትከይድ እያ፣ እንዳበርትዐት ክትከይድ እያ። እዚ ቃል እዚ፣ እዚ ምግላጽ እዚ ነዛ ማሕበር እዚኣ እውጀላ ኣለኹ። ነዚኣ ጥራይ ኣይኮነትን፣ ነታ ኣድማሳዊት ዝኾነት፣ ነታ ዩኒቨርሳል ዝኾነት ቸርች ኣብ ዓለም ዘላ ብዝተፈላለየ መገዲ ትሓልፍ ዘላ፣ ሕጂ እውን ከምዚ ኣብቲ ክትወርሶ ዘለዋ ክትወርስ እያ። ኣብቲ ጽፍሒ እግዚኣብሔር ዝሓሰበላ ኣብኡ ክትድይብ እያ። ኣምላኽ ይመስገን። ኣሜን። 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 ስለዚ ብሓይሊ ቅልጽምካ ከዓ ከም እምኒ ትም ይብሉ ማለት እዩ። ዋው፣ ሓይሊ እግዚኣብሔር፣ ኢድ እግዚኣብሔር ድሕሪ ምሳና ኣላ፣ ጸላኢ ዋላ ሓንቲ ዝገብር ኣይኮነን። ምንም ትም ይብል፣ ስቕ እዩ ዘሕልፈና። ብእምነት እናበርታዕና ክንከይድ ከለና፣ ብቓል ኣምላኽ እንዳዓበና ክንከይድ ከለና፣ ብኩሉ ሓይልና መንፈሳውነትና እንዳተስአ ክኸይድ ከሎ፣ ጸላኢ ዋላ ሓንቲ ክገብር ኣይክእልን እዩ። ይፍትን እምበረይ ሓንቲ ነገር ክገብር ኣይክእልን እዩ። ኣምላኽ ይመስገን፣ እግዚኣብሔር ዝተመስገነ ይኹን። ስለዚ ዎ እግዚኣብሔር ኢሉ ናብታ ንማሕደርካ ዝገበርካያ ቦታ፣ ኣበይ ማለት እዩ? ኢየሩሳሌም። ጎይታይ፣ ናብታ ኣእዳውካ ዘዳለዎ መቕደስ፣ ቤት መቕደስ ኣምላኽ፣ ኣብ ከረን ርስትኻ ተእትዎምን ትተኽሎምን እግዚኣብሔር ንወርትግ ንዘለኣለም ይንገስ ይብል ማለት እዩ። ኣምላኽ ይመስገን። ስለዚ በዚ ክንሪኦ ከለና ንሕና ድሒንና ካብ ግብፂ እግዚኣብሔር ኣውፂእና፣ እቲ ኣብ መንጎና ዝነበረ፣ እግዚኣብሔር እንታይ ገይሩ? ኣብ መንጎ ግብፅን ኣብ መንጎናን ዓብዪ ጋግ ገይሩ እዩ። ከም ደይንምለስ ገይርና፣ እግዚኣብሔር ይመስገን። ፈትያ ዋላ ነብስና ንድሕሪት እንተመስገን ነብሰይሲ ባህ ኣይብላን ኢሉ እግዚኣብሔር ባህ ኣይብሎን እዩ። ስለዚ እዩ ሓደ ኣማኒ እንተወደቐ እኳ እንተተመልሰ እኳ ፈፂሙ በቃ እቲ ዘርኢ ናይ ዘለኣለም ዘርኢ እዩ፣ ክሓድግ ኣይክእልን እዩ። ንሕና እኳ እንተሓደግናዮስ ንሱስ ንርእሱ ክገብር ኣይክእልን እዩ፣ ክሓድግ ኣይክእልን እዩ ኢሉ ማለት እዩ። ኣምላኽ ኩሉ ግዜ ክሳዕ መወዳእታ ንዓና ንደቁ ኩሉ ግዜ እንዳመለሰ፣ ኩሉ ግዜ እንዳመለሰ እዩ ዘንብረና። ሰባት ኢና ክንጋገ ንኽእል፣ ሰባት ኢና ክንወድቕ ንኽእል። ኣበይና ዘለና? ኣብ ስጋ ሰብ ዘለና። ጸላኢ ኣለና፣ ድሌታቱ ክማልኣሉ ዝደሊ ጸላኢ ኣለና። ስለዚ እንተኾነ ግና ብስጋ እኳ እንተወደቕና እግዚኣብሔር መሊሱ ኣተንሲኡ ሰብ ዝገብር ኣምላኽ፣ ካብ ሓመድ ኣልዒሉ ሰብ ዝገብር ኣምላኽ እግዚኣብሔር ይመስገን። እሞ ናብታ መሓደርካ ዝገበርካያ ቦታ፣ ጎይታይ፣ ናብታ ኣእዳውካ ዘዳለዋ መቕደስ፣ ናብ ከረን ርስትኻ ተእትዎምን ትተኽሎምን ኢሉ፣ ሙሴ እንታይ የርእየና ኣሎ? ሎሚ ንሕና ድማ ልክዕ ከመይ ኢና ዘለና? ናብታ ሰማያዊት መቕደስ፣ ናብታ ሰማያዊት ኢየሩሳሌም እናተጓዓዝና ኢና ዘለና። ስለዚ ከምቲ ደቂ እስራኤል ብኩሉ መገዲ እንዳሓለፉ እንዳሓለፉ፣ ኣብ መገዲ እኳ ብዙሕ ነገራት እንዳተጓዓዘ፣ ነታ ክወርስዋ ዘለዎም ነገራት ዘይወረሱ ሰባት፣ ነቲ ክረኽብዎ ክጭብጥዎ ዘለዎም ከይረኸቡ ዝሓለፉ እኳ እንተሃለዉ፣ ነገር ግን እቲ ዘርኦም ግና ኣትዩ እዩ። እቲ ክኣቱ ዘሎ ግን ኣትዩ እዩ። ንሕና ድማ ሎሚ ኣነ ንስኻትኩም ድማ ኣብዚ ምድሪ እዚ ክንረኽቦ ዘለና መንፈሳዊ በረኸታት ብዙሕ ኣሎ። ብዙሕ ኣሎ፣ ደይበጻሕናዮ ብዙሕ ኣሎ። እዚ ቃል ኣምላኽ ኣዝዩ ሃብታም እዩ። ደይፈለጥናዮ ንሕና ንኣሽቱ በቃ ኣብ ባሕሪ ኣብ ባሕሪ ኣብቲ ጫፍ ኣብቲ ንእሽተይ በቃ ከምዚ ሕፃን ኣብ ቆልዓ ኢሉ ጨብረቕረቕረቕ ኢሉ ዝምለስ ልክዕ ከምኡ እዩ እምነትና፣ ልክዕ ከምኡ እዩ ፍልጠትና፣ ልክዕ ከምኡ እዩ እንታይ ይበሃልና። ሕጂ ግን ከምዚ እንዳጠሓልና እንዳኣተና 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 ንኸይድ ዘለና ኮይኑ ይስምዓኒ ኣሎ። እግዚኣብሔር ይመስገን። ስለዚ ኣምላኽ እቲ ክንወርሶ ዘለና ብቓል ኣምላኽ ፍልጠት ክንወርሶ ዘለና ዝተሰወረና ዘበለ ኩሉ ዝግለጸሉ ዘመን፣ ፍልጠት ዝበዝሓሉ ዘመን፣ መንፈሳውነት ዝዓብየሉ ዘመን፣ ንኣምላኽ ከም ኣምላኽነቱ ንፈልጠሉ ዘመን እግዚኣብሔር ይህበና ኣሎ ማለት እዩ። ኣምላኽ ዝተመስገነ ይኹን። ስለዚ ንሕና ክንገብሮ ዘለና ግን ናትና ተራ ግን ኣለና እዩ ማለት እዩ። እቲ ተራና እንታይ እዩ ድሕር ኢልና እቲ ንደቂ እስራኤል ድበሎም ማለት እዩ። ኣብ ማእኸል መገዲ ዝኸልከሎም ናይ ዓማሌቅ ሓይሊ፣ ናይ ዓማሌቅ መንፈስ ካብ ህይወትና ክንቀትሎ፣ ቅተሉ ኢልና። ቅተሉ፣ ምቕታል ማለት ምቕታል እያ። ውግእ ማለት ውግእ ማለት እዩ። መቸም ኣብ ውግእ ፀወታ የለን ማለተይሲ፣ ሓንቲ እያ፣ ወይ ክትቅተል ወይ ክትቀትል ኢኻ ማለት እዩ። ስለዚ ኣብ ምድሪ ዘሎ ኣካላትኩም ቅተሉ ድሕር ደኣ ኢልና፣ ሕጂ ክቕተል እዩ ዘለዎ። ተለይተቐተለ እንታይ ይገብረካ ማለት እዩ? ይቐትለካ ስለ ዝኾነ። ሓደ ግዜ ሳኦል ቅተል ተባሂሉ ምሒሩ ገዲፉ። እቲ ተረፍ ምግባሩሲ ንዕኡስ ጎዲእዎ መፂኡ ኣብ ልዕሊ ሳሙኤል ክመፅእ ከሎስ በቃ ተዋሪዱ፣ ኣዋሪዱ ማለት እዩ። ተዘጥፍእ ነይሩ ክብረት ምኸበረ ነይሩ፣ እግዚኣብሔር ኣይመሕፈሮን ነይሩ። ሕጂ ኣብ ሓድሽ ኪዳን ከ እንታይ ይብልና ኣሎ? ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ። ክንቀትል ከለና ግና ቃልሲ ኣለዎ። ስኢልካ ግን ምቕታል የለን፣ ውግእ እዩ። ውግእ ድሕር ደኣ ኮይኑ ድማ ስኢልካ ከዓ ኣይትዋጋእን ኢኻ። ክንዋጋእ ተኾንና ከዓ እንታይ ክንገብር ኣለና? ክንዕጠቕ ኣለና። ዕጥቂ ከዓ እንታይ እዩ? መንፈሳዊ ዕጥቅታት። ዘረባ ናይ ስጋ ኣይኮነን። ውግእ፣ መንፈሳዊ ውግእ፣ መንፈሳዊ ውግእ ብሓይሊ ዘረባና ኣይኮነን። ናይ ክእለት ዘረባና፣ ሓያል ቃላት ዝተዛረብና ወይ ገለገለ ኣይኮነን። ብኸመይ ኢና ንቐትሎ ድሕር ደኣ ኢልና ግና ኣብ ቃል ኣምላኽ ተኣሊኽና፣ ናብ እግዚኣብሔር እንዳቐረብና፣ ብጸሎት እንዳበርታዕና፣ ኣብ ጸሎት ኩሉ ግዜ ለውጢ ኣሎ። ብሓቂ ናብ እግዚኣብሔር ምስ ቀረብናስ ምትንኻፍ ዝበሃል ኣሎ። ኣብ ህይወትና ከዓ ለውጢ ይመጽእ። ኩሉ ግዜ ዝዛረባ ዘረባ ኣላ። በዓል ያዕቆብ፣ ኩላቶም እዞም ናይ ኣምላኽ ኣቦታትናስ ኣበይ እዮም ተለዊጦም ድሕር ደኣ ኢልና ኣብ እግዚኣብሔር ምስ ቀረቡ እዮም ተለዊጦም። በዓል ሙሴ ምንም ነገር፣ ዘረባ ዘይክእል፣ ገለ ዘይክእል፣ ኣይከውን ኣይደልን። እግዚኣብሔር ግን ሰሪሕዎ ግን ተቐይሩ ግን ግብፂ ኣትዩ ግን ካልእ ሰብ ኮይኑ እንደገና እዚ ስራሕ እዚ ክሰርሕ ከሎ ንሪኦ ማለት እዩ። በዓል ያዕቆብ ልክዕ ከምኡ ናቱ ናይ ገዛእ ሲስተም ነይርዎ፣ ናይ ገዛእ ነገራት ነይርዎ፣ ስጋውነት ነይርዎ፣ ዘጥቅዖ ዝነበረ ናቱ ሲስተም ዝበሃል ነይሩ፣ ምትንዃል ነይርዎ። ከምዚኣ ዶ ትኸይድ፣ በዚኣ ትኸድኩ ዶ ትሕሸኒ ይብል ነይሩ። ግን እግዚኣብሔር እንታይ ገይርዎ? ምስ ተራኸቡ ምስ እግዚኣብሔር ግና ከይቀየርካኒ፣ ከይለወጥካኒ፣ ከይባረኽካኒ እንታይ ይገብረካኒ? ኣያትካ። ከይባረኽካኒ ማለት እኮ ብትሕዝቶ በረኸት ምሉእ ነይርዎ፣ እንታይ ጎዲልዎ? ነገር ግን ናትካ ዘበለ፣ ናትካ ዘር፣ ናትካ ነገር ከይተንከፈኒ ግን ኣይገድፈካን ይብል። ሽዑ እታ ተድሊ ዝነበረት እንታይ እያ ድሕር ደኣ ኢልና ምልዋጥ እያ። እታ ስጋውነት ዝነበረት ናብ መንፈሳውነት ምልዋጥ ማለት እዩ። ስጋውነቱ እንታይ እዩ ነይሩ ድሕር ደኣ ኢልና? ሲስተም። በቃ ብጣዕሚ በሊሕ። ሕጂ እስራኤላውያን እኮ ናይ ያዕቆብ እዮም ወሲዶም። እቲ ብልሒ እቲ ገለ ካብኡ እዩ ዝጅምር። ሕጂ ንዓኣ ግን እግዚኣብሔር እንታይ ገይርዎ? ቀይርዋ ማለት እዩ። ለዊጥዎ። ያዕቆብ ኣታላሊ ዝነበረ ናበይ ቀይርዎ? ናብ እስራኤል። እስራኤል ሓያል ህዝቢ። ስለዚ ሽሙ ተቐይሩ ማለት እዩ። እሞ ካብኡ ንንዮ ኣካይድዎ። ዝሓለፈ ግዜ ኣብ ባይብል ስተዲና ከምዚ ንሪኦ ነርና ናይ ሳውል ማለት ናይ ጳውሎስ። ጳውሎስ ብሓይሊ መንፈስ፣ ብሓይሊ ጸዳል ብርሃን ምስ ተተንከፈ፣ ዓይኑ ምስ ተሸፈነ፣ ድሓር ግን ካብ የዒንቱ ግን ቅራፍ ወዲቑ ማለት እዩ። ድሓር ግን እንታይ ኮይኑ ግና ካብቲ ግዜ እቲ ግን እንታይ ጀሚሩ? ኣተሓሳስቡ ተቐይሩ፣ ነገራቱ ተቐይሩ፣ እግዚኣብሔር ምስ ተንከፎሲ ተቐይሩ፣ ጎይታ ምስ ተረኸቦስ ተቐይሩ፣ ልቡ ተቐይሩ፣ ሓሳቡ ተቐይሩ፣ መንፈስ ቅዱስ መሊእዎ፣ ካልእ ሰብ ኮይኑ ማለት እዩ። ንሰብ ክሳዕ ዝገርም ኮይኑ። ሎሚ ኣነ ንስኻትኩም ኣሕዋተይ ናብ ኣምላኽ ብዝቐረብናዮ መጠን ገለ ለውጢ ክህልወና፣ ገለ ነጥቢ ክርከበና ይግብኣና እዩ። ጽልይ ውዒልና፣ ጽልይ ሓዲርና፣ ገለ ነገር ኣብ ባህሪና ክልወጥ፣ ዘይሞተ ነገራትና ክመውት፣ ዘይወደቐ ነገራትና ክወድቕ፣ ዘይተቐትለ ነገራትና ዘሸግሩና ኣብ ስጋና ዝጠበቑ ብዙሕ እኮ ዘሎ። ክንትንክፎም ከለና እቶም ናይ ስጋ ባህርያት ኣብ ክልተ ቦታ ክንርኢና እሞ ምስ ርብዕን ኣቢለ ከም ዝውድእ ክፍትን እየ ማለት እዩ። ስለዚ ነቲ ኣብ ምድሪ ዘሎ ኣካላትኩም እንታይ ግበሩ? ቅተሉ። ንሱ ኸዓ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ሕጂ እዚኣቶም ሲ እንታይ እዮም ይብላ ማለት እዩ? ኣምልኾ ጣዖት እዩ ማለት ከም ኣምላኽ ኢኻ ተምልኾም ዘለኻ ማለት እዩ። ነዚኦም ክትገብሮም ከለኻ ሲ ከም ኣምላኽ መሊኾምኻ ኣለዉ፣ ትሰግደሎም ኢኻ ዘለኻ፣ ተምልኾም ኢኻ ዘለኻ። ስለዚ እንታይ እዩ? መሊኽካ ኣሎ ማለት እዩ። ናይ ስጋ ድሌት መሊኹ ኣሎ ማለት እዩ። ስለዚ ነዚ ክንዋግኦ ድሕር ደኣ ኮይና እንታይ ኢና ንብል? በኢየሱስ ክርስቶስ ምጽላይ ኣይኮነን። እንታይ ኢና ኣለና? ሓደ መዓልቲ ምእዛዝ እዩ። እምቢ። ከምዚ ግበር ክብለካ ከሎስ እምቢ። ቅድሚ ሕጂ ጽዒንካ፣ ህይወትካ፣ ነገራትካ ኩሉ ዘበላሸወ ናይ ሓጢኣት ሓይሊ እምቢ። ኣብ ትሕቲ እጋርና ክንረግጾ ተኽእሎ ኣሎ ማለት። ብምንታይ? እምቢ። ኣይገብርን እየ። ኣይእዘዘካን እየ ሰይጣን። ስጋይ ኣይእዘዘካን እየ። እምቢ። ቅድሚ ሕጂ ዝተኣዘዝኩኻ ይኣክል። ይኣክል፣ ይኣኽለካ ኢልና ክንዓግቶ፣ ክንረግጾ፣ ናጽነትና ክንእውጅ እግዚኣብሔር ይደልየና ማለት እዩ። ብሰሪ እዚ ነገር እዚ ቁጥዓ ኣምላኽ ኣብቲ ደቂ ዘይምእዛዝ ይወርድ። ሕጂ ርኢኹም እንታይ እያ ነይራ ማለት እዩ? ምእዛዝ እያ። ኖ ክብል ከሎ እግዚኣብሔር ኣይትግበራ ክብል ከሎ ኣይትግበራ እያ። በቃ ሕጂ ድሕሪ ዘይተኣዘዝናዮ ግን ቁጥዓ ኣምላኽ ኣሎ ማለት እዩ። ይወርድ እዩ። ንስኻትኩም እውን ኣብኡ ክትነብሩ ከለኹም ቀደም ብኡ ትመላለሱ ነይርኩም። ሕጂ ግና ንስኻትኩም እዚ ኩሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ ካብ ኣፍኩም ኣርሕቑ። እዚኣቶም እንታይ እዮም ድሕር ደኣ ኢልና? ስጋ እዮም። ስጋ እዮም። ኣብ ስጋ ከም ዘለና ዘርእየና እዩ። ንጻረፍ ድሕር ደኣ ኮይና፣ ንኹሪ ድሕር ደኣ ኮይና፣ ኣሎ ኩሉ። ኩራ ኣፍቂድልና እዩ መጽሓፍ ቅዱስ፣ ግን እንታይ ትግብሮ? ኣይትሕድርዋ። ኣብ ኩራኹም ጸሓይ ኣይትዕረብ። ተወዲኣ። እምበር ንኹራይ ደኣ ንኹሪ፣ ኩሪ ኢልና ግን እንታይ ክንገብር ኣለና? ክንምለስ ኣለና ማለት እዩ። ኣብቲ ኩራኹም እንታይ ኣይግበርኩም? ጸሓይ ኣይዕረብኩም። ኩራ ሒዝኩም ኣይትደቅሱ። ባእሲ ሒዝኩም ኣይትደቅሱ። ቂም ሒዝኩም ኣይትንበሩ። ውጹ ብለና ኣሎ። እዚ ስጋ እዩ፣ ክቐትለና እዩ፣ መንፈስና ክቐትሎ እዩ። ምንጽርጻር፣ ክፍኣት፣ ጸርፊ። ሕጂ ከመይ ጌርና ክንፈልዮ ንኽእል? ካብ ምንዝር፣ ካብ ርኽሰት፣ ካብ ዝሙት፣ ካብ ኣምልኾ ጣኦት፣ ኣብኡ የእትይዎም እኮ ኣብኡ። ድሕሪ ንኹሪ ኮናስ ሓደ እዩ ምስቲ ምንጽርጻር፣ ክፍኣት፣ ጸርፊ፣ እዚኣቶም ኩሎም ዓውዓው ገለመ፣ እዚኣቶም ሲ ኣረጊት ሰባት እዮም። ናይ ኣረጊት ባህሪ እዩ ኣባና ዘሎ ማለት እዩ። ሕጂ እንታይ ኢና ዘለና? ካብ ግብፂ ወፂና ኢና። እግዚኣብሔር ካብ ግብፂ ኣሳጊርና እዩ። ዘይተፈለናዮ ነገር ግን ኣሎ። ንሱ ግን ስጋና እዩ። እዚ ስጋ ናይ ገዛእ ርእሱ ባህሪ ኣለዎ። ንዓታቶም ኣብ ውግእ ኢና ዘለና። ህይወትና ውግእ እዩ፣ በቃ ቃልሲ እዩ። ንሰባት ሓደ ሓደ ግዜ ናይ ገለ ሰባት በቃ ብኔጌቲቭ ንርድኦ። ሽዑ በቃ ሰይጣን ይሰብከና እዩ፣ ንዛረብ ንዛረብ ንኸይድ ንኸይድ፣ በቃ ንጠፍእ። ስለዚ እንታይ ኢና ክንገብር ማለት እዩ? ክንዋግኦ እዩ ዘለና። ቅተሉ ኢና። ተዋግኡ ጥራይ እውን ኣይኮነን፣ እንታይ ደኣኒ ቅተሉ፣ ቅተልዎ። ክቐተል፣ ክመውት ኣለዎ። ከም ዘይትስእሲ ክመውት ኣለዎ ማለት እዩ። ንስኻትኩም ነቲ ኣረጊት ሰብ ብግብሪ ቀንጢጥኩም ምስቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ዘሐድስ ሓድሽ ሰብ ዝለበስኩም ንስኻትኩም ኣይትተሓሳሰቡ። ክርስቶስ ኩሉን ኣብ ኩሉን እዩ እምበር ኣብዚ ጽርኣውን ኣይሁዳውን ግዝረትን ዘይግዝረትን ባርባርን ስኪትን ባርያን ጭዋን የልቦን ይብል ማለት እዩ። ስለዚ እግዚኣብሔር ይመስገን ኣብዚ እውን ብሓይልና ኣይኮነን ዝዋግኣልና ኣምላኽ ኣሎ። ሓደ ነገር ግን እንታይ ኢና ክንገብር? ፍቓድና ኢና ማለት እዩ። ደቂ እስራኤል እግዚኣብሔር ክዋግኣልኩም እዩ፣ ስለዚ ኣይትፍርሁ፣ ኣጆኹም፣ ንጸላእትኹም ድሕሪ ደጊም ኣይክትርእይዎም ኢኹም ክብል ከሎ፣ ኣይ በቃ ምርጫ ነይርዎም። ኖ ኖ ይሕሸና ምስ ግብፂ፣ በቃ እዚ ገለ ኣይንደልን፣ ምምላስ ምምላስ ኣብኡ ይሕሸና ክብሉ ይኽእሉ ነይሮም እዮም። ግን እንታይ ኢሎም ሽዑ? ኣሚኖም፣ ሕራይ ኢሎም። ስለዚ ኣምላኽ እዩ ዝዋጋእ። ሕጂ እውን ንሕና ዋ ኣምላኽ ንበልና ምሳኻ ጠጠው ይብል ኣለኹ። ኣብ ህይወተይ ዘሸግረኒ ባህሪ፣ ናይ ስጋ ባህሪ ዘበለ ኩሉ ክቐትል በቃ ደግፈኒ፣ መንፈስ ቅዱስ ደግፈኒ እንዳበልና ክንወፅእ ይገብረና እዩ ማለት እዩ። ኣብ ገላትያ ክንምለስ ኢና። ገላትያ 5ይ ምዕራፍ ዓንተወይ ዝረኣናያ ነቲ ዝርዝር ንዕኡ ርኢና ክንውድእ ኢና ማለት እዩ። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም። ሕጂ ኣብዚ እንታይ ድብል ዘሎ? ነቲ እትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም። ስለዚ እምበኣረይ መንፈስ ዝኾነ ኣካል ኣሎ፣ ስጋ ዝኾነ ኣካል ኣሎ። መንፈስ ዝኾነ ሰብ ኣሎ፣ ስጋ ዝኾነ ሰብ ኣሎ። ስለዚ ኣብቲ ውሽጥና እቲ መንፈስ ውሉድ ኣምላኽ እዩ፣ እቲ ስጋ ግን ናይ ስጋ እዩ። ሕጂ ክዕብልል ዘለዎ ነገር፣ ስለዚ እታ ነፍስና ኣብ መንጎ እዚ ክልተ ነገር እያ ተቐርቂራ ትነብር ማለት እዩ። ንስጋና፣ ስጋና ድሕር ደኣ ድሌቱ በዚሑ፣ እታ ነፍሲ እውን በቃ በየና ትሕጎስ? በቲ ናይ ስጋ ነገር ክትሕጎስ እያ። ግን እንታይ እዩ? ሞት እዩ ዘስዕብ። በቲ መንፈሳዊ ነገር እንዳዓብለለ ብዝኸደ ግና መንፈስና ነፍስና ከዓ እንዳደሓነት ከዓ እንዳተናገፈት ከዓ ትኸይድ ማለት እዩ። ስለዚ እቲ ግብሪ ስጋ ግሁድ እዩ። ንሱ ከዓ ምንዝር፣ ርኽሰት፣ ዕብዳን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዘመሰለ ካልእ እውን እዩ። እቶም ከምዚ ዘመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። ስለዚ ክንፍትሾ ከለና ካብዞም ኣብዚ ተዘርዚሮም ዘለዉ ንቑጸሮም። ሎመዓልቲ ኣብ ገዛና ኮይና ንቑጸሮ፣ ደሓነ ግዜና ከይንቐትል። ዝርዝር ነብል እሞኒ እዚኣስ ኣላትኒ እንብላ ነገር ድሕር ኣላ ክንቀትላ ኣለና። ሎሚ ሴፍካ ምላሕ ኣውፅኣዮ። ሴፍና ነውፅእ። ሎሚ ዝፀልኣና ክቐትለና ኣብ ውሽጥና ኮይኑ ምሳና ኮይኑ ዝዋጋእ፣ ኣብ ባህርያትና ኮይኑ ዝዋጋእ ሴፍ ክነእትወሉ፣ ቃል ኣምላኽ ክኣትው፣ ክስበር፣ ክመውት፣ ክቕተል ዘለዎ ክንቀትል። በቃ ኣነ ኣባይ ዘሎ ባህሪ፣ ኣባይ ዘሎ ዘሸግረኒ ዝቐትለለይ ወላ ሓደ የለን። ኣነ ክቐትሎ ዘለኒ፣ ባዕለይ ክቐትሎ ዘለኒ ማለት እዩ። ስለዚ ንፈትሾ ኩላትና፣ ኣነስ ኣብዚ ኣለኹ ዶ? እዚስ ኣለኹ ዶ? ኣብዚስ ኣለኒ ዶ? እዚ ባህሪስ ኣለኒ ዶ? ስለዚ እንዳፀዋዕናዮም ንዖም ክንቀትሎም ይግባኣና ማለት እዩ። እቲ ፍረ መንፈስ ግና ኢልዎ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽል ምባል እዚ እዩ ኢሉ ማለት እዩ። ስለዚ ምስዚኣቶም እዚኦም ክልተ ዝፃረሩ ነገራት እዮም። እግዚኣብሔር ድማ ካብዚ ከውፅኣና እዩ ናብቲ በረኽቲ ክንድይብ። ስለዚ ደቂ እስራኤል እንዳኸዱ ከለዉ ዓማሌቅ ሲ ኣብ ማእኸል ክመፂኡስ ቀቲሉሎም እኮ እዩ። ብዙሓት እስራኤላውያን ተቐቲሎም እኮ። ድሕር ዳ ንሪኦ ኮይንና ሲ ሙሴ ኢዱ ናብ ሰማይ ከልዕል ከሎ እስራኤላውያን ይስዕሩ ነይሮም ይብልና። ኢዱ ክደኽማ ከለዋ ድማ እንታይ ይብል? ኣማሌቃውያን ይስዕሮም ነይሮም። እግዚኣብሔር ይኮን ዝዋጋኣሎም ነይሩ። ስለምንታይ በቃ እግዚኣብሔር ነቶም ደቂ ግብፃውያን ሲ ክሞቱስ ንምንታይ ስኢሉ ሓዲጉ? ስለምንታይ ክኸዱ ኣውፂእዎም? ዋይ? ስለምንታይ ኣብ ሙሴ ኢድ፣ ናይ ሙሴ ኢድ ምልዓልን ናይ ሙሴ ኢድ ምውራድን ሲ እንታይ ክሳይ እንታይ ኣምፅኦ እዚ ኩሉ? ስለምንታይ ከምኡ ኮይኑ? በቃ ከምኡ ገይርዎ እግዚኣብሔር። ከምኡ ገይሩ በቃ ኢዱ ከልዕል ከሎ በቃ እታ ነገር ኣበይ ነይራ ማለት እዩ? ኣብ ኢድካ ምልዓል እያ ማለት እዩ። ኢድና ተልዒልና ብሓቂ እግዚኣብሔር ርድኣኒ ኢልና ናብ ኤዳውና ከነልዕል ከለና ክንርዳእ ኢና፣ ረድኤት ክንረክብ ኢና፣ ምሕረት ክንረክብ ኢና፣ ምስጋር ክኾነልና እዩ፣ ክንሳገር ኢና። ስለዚ ኢድካ ኣልዕል፣ ኢድኪ ኣልዕሊ። ስለዚ ክንሳገር ክኾነልና እዩ። ነለኩም ከምኡ ይብለና ኣሎ። 17 ዘጸኣት ዝረኣናዮ ዓብዪ ቃል እዩ። እንተኾነ ግና ተረኣናዮ ጽቡቕ እዩ። ሽዑ ኣማሌቅ መጺኡ ምስ እስራኤል ኣብ ሬፊዲም ተዋግአ። ሙሴ ድማ ንእያሱ ሰባት ሕረየልና እሞ ወፂእካ ምስ ኣማሌቅ ተዋጋእ። ኣነ ጽባሕ በትሪ ኣምላኽ ኢደይ ሒዘ ኣብ ልዕሊ እቲ ኩርባ ደው ክብል እየ። እያሱ ከዓ ከምቲ ሙሴ ዝበሎ ገበረ። ምስ ኣማሌቅ ከዓ ተዋግአ። ሙሴን ኣሮንን ሁርን ድማ ናብ ርእሲ እቲ ኩርባ ደየቡ። ኮነ ከዓ ሙሴ ኢዱ ምስ ዘልዕል እስራኤል ይስዕር ነበረ። ኢዱ ምስ ዘውርድ ድማ ኣማሌቅ ይስዕር ነይሩ። እቲ ምስጢር ኣበይ ነይሩ? ኣብ ኢድ ምልዓል። እታ ጉዳይ ኣበያ ነይራ? ኣብ ኢድ ምልዓል እያ ነይራ። ኢድ እግዚኣብሔር ኣበያ ነይራ? ኣብ ኢድ ሙሴ። ኢዱ ከልዕል ከሎ ትሰርሕ ነይራ። ኢዱ ክወርድ ከሎ ግን ኣይትሰርሕን ነይራ። ከምኡ ገይርዎ። ሎሚ ድማ ከምኡ እግዚኣብሔር ነቲ ኣብ ህይወትና ዘሸግረና ነገር ከምዚ ሙሴ ዝበሎ ጽባሕ ንግሆ ኣይክትርእይዎም ኢኹም ዝበሎ፣ ንሱ ድማ ኢዱ ብምልዓል ከዓኒ ጸላኢ ብምሉእ ከም ተደፈነ፣ ሎሚ ድማ ኢድና ብምልዓል፣ እዳውና ናብ እግዚኣብሔር ብምልዓል፣ ብጸሎት ኣብ እግዚኣብሔር ብምንብርካኽና ጸላእትና ኩሎም ክንርእዮም ኢና። ሬሳ ኮይኖም ክንርእዮም ኢና። ኩሎም ዘሸግሩና ባህሪ ከዓ ወዲቖም ክንርእዮም ኢና። ኣምላኽ ኣብዚሑ ኣብዚሑ ይባርኽኩም። ገለ ነገር ተሪፍልና ክኸውን ተስፋ ገብር። እግዚኣብሔር ይመስገን። ስም እግዚኣብሔር ይባረኽ። ኣሜን። ካብቲ ብኣይ ዝሓለፈ ካብኡ ንላዕሊ ንዓኻትኩም እውን በሪህልኩም ከም ዘሎ፣ ካልእ ነገር እውን እንዳተምሃርኩም ከም ዘለኹም፣ እንዳሰፋሓልኩም ከም ዝኸይድ ዘሎ ይኣምን እየ። ምክንያቱ መንፈስ ቅዱስ ዘለኩም ሰባት ስለ ዝኾንኩም። ኣምላኽ ይባርኽኩም። ኣሜን። መመሊስኩም ተባረኹ። እግዚኣብሔር ምውፃእ ይግበረልና፣ ምስጋር ይግበረልና። ሕጂ ሓቢርና ኣሜን እንዳበልና፣ ሚክሮፎንና ከፊትና ሓንሳብ ኣሜን እንዳበልና ክንበራረኽ ኢና። እግዚኣብሔር ይመስገን። ኣሜን። ኩላትና ኣሜን፣ ኣሜን። ንኽፈቶ እሞ ሕጂ በቃ ንበራረኽ። ንስኻ ብሩኽ ኢኻ፣ ንስኺ ብርኽቲ ኢኺ። ኣሜን። ኣባኺ ጸጋ ኣሎ፣ ኣባኻ ጸጋ ኣሎ። ክትወፅእ ኢኻ፣ ኣሜን። ክትወፅእ ኢኺ። ተባረኽ። ዘሸግሩኻ ባህርያት፣ ኣሜን፣ ዘሸግሩኻ ኣሜን፣ ኣሜን፣ ኣሜን። ጎይታ ኣብ ባርካ፣ ጸጋ ተባረኽ። ጎይታ ኣሜን። ባርካ። ሃሌሉያ። ብጣዕሚ ኣሜን። ጽቡቅ ቃል ሂብና ሎማዓንቲ። ጎይታ ብሩኽ። ናብ በረኽ ክትወፅእ ኢኺ፣ ናብ በረኽ ተባረኽ። ክትስዕር ኢኻ። ሎሚ ኣማሌቅ ዝኾነ ኣብ ህይወትካ፣ ኣሜን፣ ኣማሌቅ ኣሜን፣ ዝኾነ ኣብ ዳዊት፣ ህይወትኪ ኣሜን። እንሆ ሬሳ ኮይኑ ኣሜን። ሬሳ ኮይኑ ኣሜን፣ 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 ኣሜን። ክብሪ ንኣምላኽ ይኹን። ዘሸገሩና ኣብ ህይወትና፣ ኣሜን። ዘሸገሩና ብከተማ ዘሸገረና፣ ኣሜን። ብባህሪ ኣሜን፣ ዘሸገረና፣ ኣሜን። ብኩሉ ዘሸገሩ ኣሜን። ኣሜን፣ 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 ኣሜን። ተባረኹ። ኣሜን፣ ኣሜን፣ ሃሌሉያ። ኣሜን፣ ኣሜን። ስም እግዚኣብሔር ይባረኽ። እግዚኣብሔር ኣሜን። ይመስገን። ሕነ ዝፈደየሉ ኣሜን። ኣምላኽና ምስ ምፍዳይ ሕነ ኣሜን። መፂልና ኣሎ ኣሜን። እግዚኣብሔር። ኣብ ኣሜን። ኣሜን። ኢሳያስ ኣሜን። 35 ከንብብ እሞ ብኡ ገይረ ክውድእ። ኣሜን። ሃሌሉያ። ኢሳያስ 35። ሃሌሉያ። ካብ ቁፅሪ 3 እንታይ ይብል? ነተን ዝሰነፋ ኣእዳው ኣበርትዑ፣ ነተን ወለል ዝበላ ኣብራኽ ድማ ኣደልድሉ። ነቶም ፈራህ ኣሜን። ዝልቦም ኣጆኹም፣ ኣጆኹም ኣይትፍርሁ። እንሆ ኣምላኽኩም ምስ ሕነን ምስ ናይ ኣምላኽ ምፍዳይ ኢድን ክመጽእ ባዕሉ ከድሕነኩም ክመጽእ እዩ በልዎም። ሃሌሉያ። ኣሜን። እግዚኣብሔር ኣሜን። ይመስገን። ነተን ዝሰነፋ ኣእዳው ሓጢኣት ዘስነፈአን፣ ብዝተፈላለየ መገዲ ባህርያት ዘድከመን፣ ብዝተፈላለየ መገዲ ወለል ዝበላን ነፍሳት፣ እንሆ ሎሚ ኣጆኹም፣ እግዚኣብሔር ምስ ምፍዳይ ሕነ ይመጽእ ኣሎ። ምድሓን ክኸውን፣ ምትሳእ ክኸውን እዩ። ኣሜን። ኣሜን። ኣሜን፣ ኣሜን፣ ኣሜን። ሓደ ጎይታ ዓንተወይ በቃ ቃል ኣምላኽ እንዳተንተንኩ ኣብቲ ውሽጠይ ከኣ ገለ ዝተቐመጠለይ ነገር ስኒ ነይሩ ማለት እዩ። እንታይ እዩ ሲ፣ ኣምላኽ ሕነ ዝፈዲ ኣምላኽ። ኣሜን። ብኩሉ ነገራት። ሎሚ ሰባት እንታይ ይብሉ ሓደ ሓደ ግዜ፣ ንስኻትኩም ፍትሓውያን ኣይኮንኩምን፣ ኣብ ሃገር ከምዚ ዝኸውን ዘሎ፣ በዚ ከምዚ ዝኸውን ዘሎ ገለ ዝብሉና ገለ ብዙሓት እዮም። ኣነ ሓደ ነገር እየ ዝኣምን፣ ኢድካ ናብ ኣምላኽ ምልዓል። ኣሜን። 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 ወይለኦም፣ ወይለኦም ኣብ ልዕሊ ህዝቢ ኣምላኽ፣ ወይለኦም ኣብ ልዕሊ ህዝቢ፣ ወይለኦም ኣብ ልዕሊ ሰባት፣ ወይለኦም ኣብ ልዕሊ ቤተክርስትያን፣ ወይለኦም ኣብ ናይ ኣምላኽ ነገር የእዳዎም ዘልዓሉ፣ ወይለኦም ብለኩም ኣለኹ። ተደይ ተነሲሖም ጠፊኦም እዮም፣ ኣኺልዎም እዩ። እግዚኣብሔር ድሕሪ ተሲኡ፣ ተሲኡ። በየናይ መገዲ ይመጽእ እግዚኣብሔር ንሕና ኣይንፈልጥ ኢና። ከቢድ ነገር እዩ ኣብ ህይወቶም ክመጽእ። ስለ ዝኾነ ንሕና ኣእዳውና ነልዕል። ኣምላኽ ብርኽ የብልኩም። እግዚኣብሔር ይባርኩም። ንስኻትኩም መንፈስ ኣምላኽ ዘለኩም፣ ንስኻትኩም ትወርስዎ ውርሻ ኣለኩም። ብሩኻት ኢኹም። እባርኸኩም ኣለኹ በኢየሱስ ክርስቶስ። ኣማሌቅ ካብ ነፍሲ ወከፍና ይውደቕ። ባህሪ ዘሸግር ዘበሉ ኩሉ ይውደቕ በኢየሱስ ክርስቶስ። ስጋር ዝኸልእ ኣብ ህይወትና ከይንጥዕም ዝገብረና፣ ከይንጎይ ዝገብረና ዝኣስር ዘበለ ኩሉ በኢየሱስ ክርስቶስ ስም ይሰበር። በኢየሱስ ክርስቶስ ስም። ኣከራባሪ እንሆ ኣብ ህይወትና ልዕል ዝበለ፣ እንሆ ዝሰልጠነ ዘበለ ኩሉ በኢየሱስ ክርስቶስ ስም ይሰበር። ካብ ኣባይትና ይሰበር፣ ካብ ባህርያትና ይሰበር፣ ካብ ህይወትና ይሰበር ብስም የሱስ። ኣሜን፣ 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 ኣሜን። ሃሌሉያ። ጎይታ ይባርኩም።